እነሆ ንበረከት ካብ ጆይ ሄር ኮሌክሽን ናይ ሙሉእ ዝተመርጸ ኣብ ሓደ ቤት በብዓይነቱ ሰብ ሰርሖ ጸጉርሲ እንክትሪኦ ዘደስት እናሓደረ ዝምስጥ ቤትክን እዩ። ሕርያ ድማ ናትክን። ብሸነን ክንጅምር። ኣቤት ክጽብቕ ከጸብቐላ። ለካ ሸነነነነነን። ሻሎም ንሰላም ዝዕድም ንመርዓ ዘቐድም ሃገር ኩለን ዝሓርይኦ ደቂ ሃገር። መለይ ኣንታ ሓላፍ መንገዲ እንተርኢኻያ መለይ ሰላም በለለይ ወይ ኣጋጣሚ። ዛውያ ናይ ቀዳሞትና ቅያ ናይ ዘመንና ማሕለፍያ። ዛራ ዝዛሪ ማይ ዶ ወይስ ዛራ መዐደኒ ወርቅና? ሳሊና ምልክት ሃብቲ ጨውና ሕላገት መኸተና። ሓረግ ኣቤት ኣቤት ከጸብቐላ። ለካ እንዶ ሓረግ ተባሂሉ ብልክዕ ሽኮሪና ንዓመታ መዓር። ብዘይካዚ ድሽ መጸውዒ ዝሓዘ ናይ ዘመንና ጸጉሪ ርእሲ ኣለኩም። ጆይ ብሬድ፣ ዱባይ ብሬድ። ኣሪ ሓወይ፣ ከምዚ ክትሪኦ ዝጸናሕካ እንዳ ኣንበስ ኣዝዮም ምቕሉላት ዝኾኑ፣ ፍሕሽዋት ዝኾኑ ገዛ እዮም። ኩላቶም ኣርቲስት ናይ ሃገርና እንዳሰሙ ከምኡ ጸኒሕና። ሕጂ ኸዓ እንዳ ኣንበስ ከምኡ ኢና ጸኒሕና። ኣዝዮም ደስ ዝብሉኻ፣ እቲ ፍቕሮም፣ እቲ ምትሕብባሮም ብጣዕሚ ደስ ዝብሉኻ ገዛ እዮም። እግዚኣብሔር ባዕሉ ሓዳሮም ይባርኸሎም። ኣሜን። ስለዚ ሕጂ ናብ እንዳ ጀሪ ለምለመ ኢና ንኸይድ ዘለና። ናይ መወዳእታ ጊፍትና ሒዝና፣ ሳልሰይቲ ዕጫ ማለት እዩ። ዝገርመኪ ለምለመ ትማሊ ምሳና ሙሉእ ምሸት ስለ ዘምሰየት ኣብ ርእሲኡ ስእሊ ስለ ዝተደረባ ብኸመይ እያ ክሳብ ምሸት ቆጺራትና፣ ምኽንያቱ ክሳብ ሰዓት 7:30 ኣብ ስእሊ ኣለኹ ኢላትና። ከመይ ዓይነት ስፍሓት ዘለዎ ስራሕ እዩ፣ የሐጉሰካ እዩ። ኣዚ ቀሊል ነገር ኣይኮነን። ኣብዚ ግዜ ህላ ሓፍተይ ኩሉ ነገራት እሞ ከዓ ምስ ዕድሚኤን ኣብ ግምት እቲኻ ነዊሕ ሰዓታት ናይ ስእሊ ክሳብ 7:30 ገዛ እንተ ደኣ ኣቲኻ ሲ ማዕረ ክንደይ ማለት እዩ እቲ ጻዕቂ ስራሕ። ብጣዕሚ፣ ብጣዕሚ ኣዝዩ ነዊሕ እዩ። እዚ 2024 ንኩሎም ስነ ጥበባውያን ናይ ሃገርና ኮታ ብሓፈሻ ጽቡቕ ዓወት ንምነየሎም እቲ ስርሖም። ብጣዕሚ። ሕጂ ናብ ኮመንት ክስግረካ ኣሪ ሓወይ። ጽቡቕ። ምኽንያቱ ኣዚኻ ደኺምካ ኢኻ ዘለኻ፣ ንእሽተይ ከዕርፈካ ኢለ እየ ኣሪ ሓወይ። Thank you። ኣዝዩ ብዙሕ ዝኾነ ኮመንት እዩ መጺወን ነይሩ ናይ በዓል ለምለመይን ምስ ዕንሹ ዝተወዳደረኦ ዝነበረ ኣብቲ ናይ ምቁር ውድድር ማለት እዩ። ስለዚ ሽም እንዳጠቐስኩ ክብል እየ፣ ምኽንያቱ እዚ ብፍላይ እዚኣ ኣብዚኣ ትሪኣ ዘለኻ ብጣዕሚ እንድያ ብዝሕቲ፣ ግድና ኣተኪርኩም ኣንብቡለይ ኢልና። ዝኾነ ግን ሽም የብሉን፣ ብዩዘር ኔም ይኸይድ ዘሎ። ዩዘር CS8 ገለ እንዳበለ እያ ቀጺላ ዘላ፣ ነዋሕ ስለ ዝኾነት። ኣዝዩ መሳጢ ዛንታ፣ ዕድመ ንእስነትክን ኣብ ገድሊ፣ ኣብ ቃልሲ ህዝቢ ኤርትራ ዘብለኽን፣ ሰብ ዓቢ እጃምን ታሪኽን ተነጊሩ ዘይውዳእ፣ ኣብዛ ዓለም ኣብ መሪር ቃልሲ ተሳቲፈን ከምዚ ዓይነት ናይ ኤርትራውያን ቃልሲ ብሓፈሻ ደቂ ኣንስትዮ ብፍላይ ከኣ ኣዴታት ኤርትራ ኣብ ቀዳማይን ኣብ ምውሓስ ሃገርን ቃልሲ ህዝቢ ኤርትራ መዳርግቲ ኣልቦ ሓበን ታሪኽ ኤርትራና ኢኽን እሞ ክብርን ሞጎስን ይሰማዕክን። ዋናታት ናይዛ ቻነል እዚኣ ብዛዕባአን ኣተኪርና ንጽሕፎ ኮመንት ብመደብ ንገርዎም። ኣብጽሑልና በጃኹም ኣሎ እሞ። ኣብጺሕናልኩም ኣለና። ስለዚ ንከታተሎ ኢና፣ ኩሉ ኮመንትኩም ኣብ ግዜኡ ከዓ ከነብጽሓልኩም ኢና ማለት እዩ። ብጣዕሚ ጽቡቕ። ሮታ ሓሊፍና ፍቱዋትን ክቡራትን ተኸታተልቲ፣ ሕጂ ልክዕ ቀይሕ ባሕሪ ቤት ትምህርቲ ኣብታ ጅራ ፊዮሪ መስመር ናይ እንዳ ኮርያ ንሕዝ ኣለና። ኣብዚ ርእይቶታት ናይ ተዓዘብቲ ዘንብብ ዘለኹ፣ ከምዚ ትዕዘብዎ ዘለኹም ኣዝዩ መሳጢ እዩ። ካብ ስክሪን ምርኣይ ይከኣል። እዚ ኩሉ ትህቡና ርእይቶታት ኢና ነንብቦ ዘለና፣ ከም ትዕዘብዎ ዘለኹም ኣብ ስክሪን። ኣብዚ ርእይቶ እንታይ ይርኢ ኣለኹ የሎ ሓፍተይ፣ ነታፍላ ንመብሬ ከኣ ኣምጹልና ዝብል ጠለብ ርኤ። ብሓቂ ኣዝዩ ተደጋጋሚ እዮም እዚኣ ኢሎማ ዘለዉ። ከነምጻሎም ኩሉ ግዜ ንፍትን ኢና። ብዘይ ቀልዓለም ኣብ ገለገለ ብስራሕ ብስእሊ ይወፍሩ፣ ብፍላይ መብሬ ከኣ ኣብቲ ናይ ባህላዊ ስርሓት ንዓድታት ንብርክት ዝበለ መዓልታት ስለ ዝገይሽ ቁሩብ ንኽንረኽቦ ንሽገር ኢና ምስ ዘለዎ ጻዕቂ ስራሕ። ተስፋ ንገብር ኣብ 2024 ምስዚ ዘሎ ሕጂ ኣብ ወርሒ ጥሪ ዝሕል ዝብል እቲ ስራሕ ገለ ተኽእሎታት ንኽንፈጠር። ታፍላ ናይ ብሓቂ ኣዚና ንፈትዎን ነፍቅሮን ንፉዕ ኮሜድያን ስነ ጥበባዊ ናይ ሃገርና እዩ። ብጣዕሚ። ታፍላ ድማ ክንሓተልኩም ኢና፣ ከነምጽኦ ክንጽዕር ኢና። የላ ሓፍተይ፣ ብመገዲ ክንታይ ኣሎ? ኣነ ኸኣ ከንብብ። ኣብዚ ኸዓ እቲ ዝብላዕሲ ካብ ዓቐን ንላዕሊ ንኸይከውን ኣቐዲምካ ሓኪም ምምኻር ዶ ኣየድልን ይብለና ኣሎ። እዚ ሕጂ ተመኻኺርና እንዲና ንገብሮ፣ ከም ምኽሪ እዩ ነጊርና ዘሎ። ጽቡቕ ርእይቶ እዩ፣ ግን ብዝኾነ እታ ሽምካ ብዙሕ ኣይተተሓዘትለይን ዘላ፣ ቲቃ እያ መስለኒ ትብል ዘላ። ብዝኾነ ግን ገሊኡ ዩዘር ኔም ስለ ዝኾነ ብትኽክል እቲ ሽም ክትሕዞ ኣይትኽእልን ኢኻ። ስለዚ ጸገም የለን፣ ዝበልኩምና ኩሉ ከነምጻልኩም ምዃንና ንነግረኩም ማለት እዩ። ብጣዕሚ ጽቡቕ። ሃናጺ ዝኾነ ርእይቶታት እዩ ዝመጽእ ዘሎ። ህድሞና ነባሪት ተቕርብዎ ዘለኹም መደብ ብጣዕሚ ጽቡቕ፣ ቀጽልዎ ይብል። ኣብዚኣ ኸዓ ሙሉጌታ ሃብቶም ከዓኒ እንታይ ኢልና ኣሎ? እቲ ናይ ቦርድ መጀመርታ ኣፈትንዎም፣ ካልኣይ ድማ ብሪጋ ሓደ ምስ ጀመረ ካልኣይ ይቐጽል ኢልና ኣሎ። ናቱ ርእይቶ እያ ኸዓ እዚ። ደሓን፣ ጸገም የለን። ሙሉጌታ፣ ጸገም የለን። ሓራይ፣ ጽቡቕ ርእይቶ ሂብካና ኣለኻ፣ የቐንየልና። ጉዕ ተብዝሑሎም ኣለኹም ትብል። ናይ ብሓቂ ዋላ ኣብ ኣስመራ እዚ ቪድዮ ምስ ተዘርግሐ እውን ኣንታ እዚ ጉዕ ይበዝሕ ኣሎ ይብሉኻ እዮም። ናይ ብሓቂ ነቲ ውድድር ንሕና እውን ብስክፍታ ኢና ንሪኦ። ስለዚ ኣብ ቀጻሊ ዝኾነ ምምሕያሻት ክንገብረሉ ኢና ምስ ኣካየድቲ ናይቲ ውድድር ብምዃን ማለት እዩ። ኣብ ናይ ለምለም ዘንበብክዋ ሓንቲ እውን ነይራ፣ ብእንግሊሽ እያ ነይራ። ናታ ኸዓ ምናልባት ንእሽተይ መፅያ ኣብዚ ዘበለት እያ ክትከውን ትኽእል። እንታይ ኢላታ ንሳ ኸዓ፣ ላስት ሳመር መፅየ ነይረ እሞኒ፣ ኣብ መንገዲ ምስ ረኸብኩኺ ሰላም ኢለኪ። ንስኺ ኸዓ ብጣዕሚ እቲ ትሕትናኺ ስነ ስርዓት ጌርኪ ተቐቢልክኒ፣ ኣየጋየሽክንን እሞ ለምለመይ ብጣዕሚ እየ ዘመስግነኪ ኢላታ ኣላ። እዚኣ ኸዓ ንለምለም በዚ ኣጋጣሚ እዚ ናብኣ ስለ ንኸይድ ዘለና ናይ ለምለም ርእይቶ እያ ኸዓ እዚኣ ማለት እዩ። ብዙሕ እዩ፣ ኣዝዩ ብዙሕ እዩ። ሕልፍ ሕልፍ ኢና ንብሎ ዘለና። ቴንክ ዩ ህድሞና፣ ነተን ንፈትወን ጀጋኑ ኣምጺኹምልና ስለ ዘዘናጋዕኩምና ነመስግን። ጀጋኑ ኣዴታተይ ጸጊተይን ለምለመይን ዕድመን ጥዕናን ይሃብኩም ኢላቶም ኣላ። ኣምላኽ ይስምዓኒ ትብል እታ ዩዘር ኔም ናታ ማለት እዩ። ኦኬ። ብሓቂ ብዙሕ ርእይቶታት እዩ። ብጣዕሚ። ብጣዕሚ ኣዝዩ ብዙሕ ርእይቶታት እዩ። ኣዝዩ ብዙሕ እዩ። ርሑስ በዓል ንኹልና ተኸታተልቲ ህድሞና ነባሪት ከኣ ይብል ኣሎ። ጽቡቕ፣ የላ ሃፍተይ በሊ ኤክስፖ በጺሕና ኣለና። ናብ እንዳ ለምለመይ እንዳቀረብና ንኣቱ ስለ ዘለና፣ ጽቡቕ። ሕጂ ብቐጥታ ናብ ተዓዘብትና ክንምለስ ኢና። ልክዕ ኤክስፖ በጺሕና ኣለና። ምኽንያቱ ከምቲ ዝጠቐስናዮ ዓንተወይ ደጊምና ኢና ተመሊስና ናብዚ መስመር። ለምለም ብስራሕ ድሕሪ ሰዓት 7:30 ስለ ዝጥዕማ ስእሊ ስለ ወፊራ ዝወዓለት ማለት እዩ። ሕጂ ኣትያ ትኸውን እያ። ናይ ፍርቂ ሰዓት ጋፕ ሂብናያ ኣለና። ልክዕ ሰዓት 8 ኮይኑ ኣሎ። ናብ ገዝኣ ንኸይድ ኣለና። ስለዚ ቁሩብ ዕርፍ ፍርቂ ኣቢላ ሰዓት እውን ሂብናያ ናይ ዕረፍቲ ግዜ ናይ ማለት እዩ። ዕረፍቲ ግዜ ሂብናያ ኣለና። ፍርቂ ሰዓት 8 ልክዕ ኮይኑ ኣሎ። ጽቡቕ። ናብ ገዝኣ ኢና ንኸይድ ዘለና። ኣብዚኣ ኸዓ ንዓኻ ተጻሒፋትካ ኣላ። እስከ ኣንብብለይ፣ እስከ ኣንብብለይ። ናተይ ርእይቶስ እዞም ተዓዘብተይ ሰምዖም እስከ። Focus on your blessing ዝብል ከዓ ኣሬ ኣንበሳ ኢሉ ልቢ ገይርልካ ኣሎ። ጋሎ ትኸውን ኣሬ ሓወይ? እወ። ወዲ፣ ወዲ። ቅሱን ከይትሰምዕ ድዩ? ወዲ፣ ወዲ። ጽቡቕ። ኣሬ ኣንበሳ ተባሂልካ ኣለኻ። Thank you፣ የቐንየልና። ብሓቂ ንኹሉ ርእይቶታት ብጣዕሚ ኢና ነስተማቕሮ። ገለ ገለ ርእይቶታት ናይ ተዓዘብትና ከዓ ኣሬ ውዒኻ ቁሩብ ዝሕል በል። ብሓቂ ይፍትን እየ፣ ይቃለስ እየ። ብዓቕመይ ቁሩብ ክጎድል ክፍትን እየ። ማራ ክዝሕል እኮ ክብል ኣይክእል እየ፣ ምኽንያቱ ናተይ ርእይቶ ይነገርካኒ ዘለኻ ኣሬ ሓወይ። ኣነ ከተዝሕለኒ። ሕጂ ሲ ቁሩብ ኣሸጋሪ ኖ፣ ጽቡቕ እዩ ናትካ ዋዒ። ዝጓዳ ዋዒ ስለ ዘይኮነ ጽቡቕ እዩ። እዋ። ልክዕ እንዳ ኮርያ በጺሕና ኣለና። ሄሉ ሓፍተይ ርእይቶታት ኣለኪ መስለኒ። እስከ ሓንቲ ርእይቶ ተንብብልና። ኦኬ። ዝኾነ። እዚ ሓድሽ ዝመጸና ርእይቶታት እውን ኣሎ። ናይ ዝሓለፈ ግዜ ኣብዚ ናይ ህያባት ዝመጸና ህድሞና ነባሪት ተባረኹ። ብዙሕ እኳ እንተዘይኮነ ከም መተባብዒ ግን ኣዝዩ ሰናይ ተግባር እዩ። እዛ ዓመት ሰላም፣ ዓመትና ሰላምና ይግበራ እግዚኣብሔር ኣምላኽ ዘለኣለም ንህዝብናን ሃገርናን ይባርኽ ኢሎም ኣለዉ ማለት እዩ። ህድሞና ሰራሕተኛታት እንታይ? ኣራይ ንቐጽል እስከ። ኣሮን ገለ መለ ኣለኹ። ኣሮን ሽኮር ብጣዕሚ ሕውስን ምቕሉልን ኢኻ። ምስ ኩሉ ሓወይ ሓብተይ ምስ በልካ ኢኻ። ብጣዕሚ ትሕትና ኣለካ እሞ ቀጽሎ። የቐንየለይ። ኣነ ኸኣ እስከ ነቐፌታ ዶ ትኸውን ክሪኣ ኢለ እንዴ፣ ምኽንያቱ ነብስኻ እንዳኣረምካ ክትከይድ ጽቡቕ እዩ። ኣብዚኣ ከዓ ሓንቲ ኣዝያ ኣገዳሲት ዝኾነት ርእይቶ ሂቦምና ኣለዉ ማለት እዩ። ጽቡቅ። ኣስቴር ጊላ ጋብር እያ መስለን ትብል ዘላ። ሓፍተይ? ኦ፣ እወ። ጊላ ጋብር፣ ኦ። እወ፣ ኣስቴር ጊላ ጋብር ከዓኒ 46 95። ኣነስ ህድሞና ኩሉ ስለምንታይ ኢኹም ናብ እዞም ግንባር ዘለዉ ዘይትኸዱ? ክንደይ ሞራል ምገበሩ ነይሮም? ይግብኦም እዩ፣ በጃኹም ሕሰብሉ ኢኹም። የቐንየለይ ኢላትና ኣላ። ጽቡቅ ርእይቶ። ኣስቴራ፣ ጽቡቅ ርእይቶ ሂብክና ዘለኺ። ኣብ ግዜኡ ከምቲ ንብለኩም በብመዓልቱን እቲ ሰዓታት ሰሪዕና ንዓኹም ንምሕጓስ ዘይንሓስቦ እውን ኣይኮነን። ስለዚ ክንከይድ ክንፍትን ኢና ምስቶም ናይ ህድሞና ቲም ተሓባቢርና ማለት እዩ። ብጣዕሚ ጽቡቅ። ሕራይ ሞስ ሓወይ መጺና ኣሎ። ሞስ ዝኾነት ከመይ ምሳኻ? ሓበሬታ መጺኣትና ኣላ። ቤቲ እንታይ ኢላትና ኣላ? እታ ኣፕሊኬሽን ባ ንገሩና ቮት ክንገብር ኣብ ናይ ክንፈትሖም ዶ እያ ትብል ዘላ። ቤቲ ሓፍተይ እንድሕር ደኣ ኣብ ኣስመራ ኣለኺ ኮንኪ ኣብ ዝኾነት ቤት ሙዚቃ ብምኻድ ሶኒክ ኣፕሊኬሽን ብምባል ክትረኽብያ ትኽእል ኢኺ። ኣብ ደገ እንድሕር ደኣ ነባሪት ኮንኪ ከዓ ኣብ ዩቲዩብ ወይ ከዓኒ ኣብቲ ፕሌይ ስቶር ብምኻድ ነቲ ኣፕሊኬሽን ዳውንሎድ ብምባል ሶኒክ ኣፕሊኬሽን። ተወሳኺ ድማ ተወሳኺ ኣብ ህድሞና ነባሪት ኣብ ዩቲዩብ ብምእታው ማለት እዩ፣ መምረፂ ተገይሩልኩም ስለ ዘሎ 50% ወይ ከዓ 50% ናትኩም ድምፂ እዩ። ናይ ነዞም ህዝቢ ድምፂ ክንፈትሖም ብልጫ። ዶ ተዋሳእቲ ክንሽልም ወይ ከዓ ኣዋርድ ክንህብ እሞ፣ ስለዚ ተገዲስኩም ኩላትኩም ቮት ክትገብሩሎም ብትሕትና ንሓተኩም። የቐንየልና። የቐንየልና። Thank you። እስከ የለ ሓፍቲ ከብሬክ ገለ ኢኹም። ካልእ እንታይ ኢልና ወሃብ ርእይቶ? We love you፣ ሕራይ። We love your programs. Keep going the good work. But guys, the Christmas tree needs work. I know we Asmara people are modern people. ኣይ። ሕራይ፣ ሕራይ። ርእይቶ ሰሚዕና ኣለና። ብጣዕሚ ጽቡቅ። ኣብዚኣ ናይ ዝሓለፈ ግዜ ዝገበርክዋ እዚኣ ሽፎን ሓደ ክልተ ሰባት ኣይፈተውዋን። ቁሩብ ሕምብርትኺ ተራእዩ፣ ከም ናይ ኣዴታትኪ ሽፍን ዘይትብሊ ትብል ርእይቶ ነይራ እያ እሞኒ፣ እዚኣ ከዓ ኣብ ቀጻሊ ከመሓይሻ እየ። ምስቲ ናይ ተብተብ ናይ ግዜ ስለ ዝተበለና እየ ተሰፊየ። ኣብቲ እዋ። ኣሰፋፍያ ቁሩብ ስለዚ ጽቡቅ ተደርብሸ ስለ ማለት እዩ። ስለዚ ይቕሬታ ብምሕታት ከም ናይ ኣዴታተይ ሙሉእ ሽፎን ክገብር ምዃነይ በዚ ኣጋጣሚ እዚ ቃል ኣተወልኩም። ጽቡቅ። ኣነ ከዓ እንታይ ጠርጢረ ስለ ሓፍተይ ኮታ ምሽ ምስቲ ዘሎ ጻዕቂ ስራሕ ሲ ዋላ እውን ትሳርቶ ዶ ሕጺርዋ ኸውን ባዕሉ ጨርቂ ዶ ውሒድዎ ኸውን ጠለብ በዚሕዎ። ጽቡቅ። ኣነ ሓቂ ዘረባ ጽቡቅ ክትላገብ እንድያ ነይርዋ ከምዚኣ፣ ግን ምስቲ ክመጽእ ከለኹስ ኣይዓቀንክዎን። ኣብኡ ከለኹ መጽየ ኣብታ ክስታይ ገይርያ። ስለዚ ኣብ ውድእ ተደራራቢ ስእልታት ወላ ሓንቲ ከዓ ኮይነን ክገብር ኣብዚ ኣይከኣልኩን። ዕረፍቲ እወ፣ መዓልታዊ መዓልታዊ ስለ ኮይኑ ዝነበረ ስእሊ። ወላ ሓንቲ ክገብር ኣይከኣልኩን። ጽቡቅ ርእይቶ። ስለዚ ጽቡቅ ርእይቶ እዩ። ኣብ ቀጻሊ ክዕርያ ክፍትን እየ። ብዝተኻእለኒ መጠን እውን ከም ናይ ኣዴታተይ ሽፉን ነገራት እየ ዝፈቱ ኣነ። ኢና እምበር እንታይ ስለዚ ጽቡቅ። ጸገም የብሉን፣ ክሰምዓኩም እየ ማለት እዩ። ሕራይ ኣብዚኣ ከዓ እንታይ ይብል ኣሎ ሓደ ወሃብ ርእይቶ? ኣቱም ህዝቢ ሳብስክራይበር 1 ሚልዮን ነብጽሓ እያ። እዚኣ ኣዝያ ሓጋዚ ቻነል እያ። ኣነ ኣብ፣ እንታይ ትብል ኣላ ሄላ ሓፍተይ እዚኣ? እስከ ኣብ ስነ ጥበባውያን ዘለዎ ክብሪ ብጣዕሚ እያ ተኸይፈኒ ኢልና። ብጣዕሚ ጽቡቅ፣ የቐንየልና። ሽሙ እስከ ዘብሉ ዘብሉ ሸልሱ ይመስለኒ። ሸልሱ። ዘብሉ ሸልሱ ዝበለ ኣሎ። 89 21። መብዛሕትኦም ብዩዘርኔም ኮድ፣ ስለ ዘብሉ ዩዘርኔም። ብኮድ ስለ ዝኾነ ክንሕዞ ኣይከኣልናን ጽቡቅ፣ ሽም። ጽቡቅ፣ ስለዚ ጽቡቅ። የቐንየልና። እቲ ትህቡና ርእይቶታት ንዓና ኣዝዩ ጠቓሚ ምዃኑ በዚ ኣጋጣሚ እዚ ክንነግረኩም ንፈቱ። ዝበዝሕ ልቢ ልቢ ብምግባር ንፈትወኩም ኢና። ካብዚ ዘለኹሞ በርትዑ ኢኹም ትብሉና። የቐንየልና። ደጊምና ደጋጊምና ርሑስ ሓድሽ ዓመት ንዓኹምን ንመላእ ስድራ ቤትኩምን፣ ብፍላይ ከዓ ንጅግና ምክልኻልና ርሑስ ሓድሽ ዓመት ክንብል ንፈቱ ማለት እዩ። የቐንየልና። ሕራይ፣ ስለዚ እንዳ ኮርያ በጺሕና ኣለና። ሕጂ ናብ ለምለመይ ክንኣቱ ኢና። ድሕሪ ዝሓጻር መሰጋገሪ ምሳና ጽንሑ። Thank you። ፍትዋት ተኸታተልትና፣ ከምዚ ትርእዩና ዘለኹም ናይ መወዳእታ ህያብና ፍሪጅ ሒዝና ናብ እንዳ ለምለመይ እንዳ ኮርያ ኢና መጺና ዘለና። ኣሪ ሓወይ፣ ከመይ ይኸውን? ጽቡቕ፣ ብሓቂ ኣዝዩ መሳጢ ክኸውን እዩ። ምኽንያቱ ዝኾነ ተወዳዳራይ ህያቡ ወይ ድማ እቲ ናቱ ሽልማት ዝበጽሖ እንታይ ምዃኑ ኣይፈልጥን እዩ። ኣይፈለጠን ዘሎ። ህላ ሃፍቲ፣ ሕጂ ለምለመይ እንታይ ዓይነት ሪኣክሽን እያ ክትህበና ክንርኢ ኢና። ሕጂ ኮታ ብሓፈሻ፣ ለምለመይ ኣጋጣሚ ኮይኑ ኣብዚ ብሎክ ከም ዝንዕዘቦ ዘለና ብሎክ 205 እያ ዘላ እዛ ቦታ ናታ። መጺና ሚስ ኮል ክንገብረልኪ ስለ ዝበልናያ ሚስ ኮል ክንገብር። ለምለመይ ተስፋ ንገብር። ቀዳማይ ዶ ትህሉ ትኸውን? ቀዳማይ ዶ ትህሉ ወላ? ኣረ። ቀዳማይ ዶ ትህሉ ትኸውን ኣሪ ሓወይ? ቀዳማይ ዶ ካልኣይ ብሎክ? ይግበረልና ኸ? እወ፣ እዚ ተሰኪምካ ተሸኪምካ መቸም። ምሕዳር እዩ ደኣ ክኸውን። ለምለመይ! ወይለከ፣ ኩለን ናይ እንዳ ኮርያ ለማልም ክወፅአ እየን። ሄሎ። መርሓባ ለምለመይ፣ ከመይ ውዒልኪ? ኣሁን፣ ከመይ ውዒልካ? ደሓን ዶ ውዒልኪ? ኩሉ ኣማን? ጽቡቕ ጽቡቕ፣ ጽቡቕ። ጽቡቕ። በሊ ቁሩብ ደንጊና ክንኸውን ኢና፣ ምስ ኣንበስ እንዲና ጸኒሕና፣ ሕጂ መጺና ኣለና ኣብዛ ታሕቲ ገዛኹም። ኦኬ፣ እወ፣ እሞ ክንደይ ትፍሎረ? ሕራይ። እስከ ደሓን ምልክት ግበርልና በሊ። ሓምሻይ። በዚ ስካላ ምልክት ክገብረልኩም እየ፣ ኣሮነይ። ሓምሻይ ፍሎር ኢኺ ለምለመይ። ሓምሻይ ፍሎር። ርግጸኛ ኢኺ ሓምሻይ ፍሎር ኢኺ ለምለመይ? ሓምሻይ ፍሎር እዩ። ደሓን ኣጆኻ፣ ርግጸኛ እየ ኣሮነይ። እወ፣ ሕራይ፣ ደሓን። ዋይ፣ ሰንቢደ ዶ? ሰንቢድካ፣ ሰንቢድካ። ዋ፣ ወጀባ ደኣ፣ ወጀባ ደኣ ኣብዚ እንድያ ደላ ለምለመይ። ወጀባ ተሰኪኣ ኣላ። ወጀባ ናይ እንዳ ኮርያ። ኣርሓዊት ኸላስ። ኣይበትከለይን። ሓምሸይቲ። ንዕን በለ ለምለመይ፣ ለምለመይ፣ ናፊቕናኪ ኣለና። ምልክት ጽቡቕ። ክህበኩም? ሕራይ፣ ሕራይ። ምልክት ሃብና እሞ፣ ደሓን ወሪድኪ ተቐበልና። ኣኻ ክወርድ ኣለኒ? እወ፣ ኖ፣ ኖ፣ ደሓን ምልክት ሃብና ንሕና እስከ። ክንድይበኪ ኢና። ክንርእየኪ። እወ፣ ምልክት ጥራሕ ሃብና። ሕራይ። ዋላ ክንደይ? ለምለመይ! ኣሉ። ለምለመይ፣ ለምለም፣ ደሃይ ክሃብኒ፣ ጤረን፣ ጤረን። መጻና በሊ። ደይቡ፣ ደይቡ። ሕራይ፣ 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 ሕራይ። ሕራይ፣ ክቕበለኩም እየ። ሕራይ፣ ሕራይ። እሺ። እሺ። ክቡራት ተኸታተልቲ፣ እዚ ብቐጥታ ካብ ቀዳማይ ፍሎር ናብ ሓምሻይ ፍሎር ደወል ኢኹም ክትሰምዑ ጸኒሕኩም። ጽቡቕ። ኣካያዲ ስራሕ ሞሲ እዩ ዝፈልጦ ነይሩ ንገዛእ ንለምለመ። ኣጋጣሚ ኸኣ ኣብ ዝሓለፈ ኸኣ ኣብዚኣ ታሕቲ ኢና ረኺብናዮ ነይርና። እወ፣ ንስራሕ እንዳኸደት ከላ ኢና ረኺብናዮ ነይርና። ኣይፈለጥናዮ። ስለዚ ሓምሻይ ፍሎር ምድያብ። እወ፣ የላ ሓፍተይ፣ ሓዚ። ረዲእኒ እንድዩ። ረዲእኒ እኮ እዩ። ንደይብባ፣ ንደይብባ። ግድን። ሰብሲብካ ደይብ እዩ ክኸውን እምበር። ሓምሻይ ፍሎር። እወ፣ ናይ ግድነት። ብዙሓት እዮም ዘለዉ እዚ፣ እቶም ተሓባበርቲ ናይ ህድሞና ቲም፣ ብሓፈሻ ናይ ህድሞና ፋሚሊ ምሳና ስለ ዘለዉ፣ ተሓባቢርና እዛ ፍሪጅ ናብ ላዕሊ ከነብጽሓ ኢና። ንኺድ። ጽቡቕ፣ ንኺድ። ኣርሓዊ ኣብ መንጎ ከይትስበር። ንእሽተይ ዶ ክረስን? ረሲንካ እዩ። ረሲንካ እዩ። ሄላ ሓፍተይ፣ ዕጫኻ እዩ ደኣ እምበር፣ እታ ናይ ኣንበሳ ኣብዚኣ ተትኸውንሲ ከመይ ምጠዓመ ነይሩ? እዚኣስ ኣብቲ ገዛውትኹም እዚኣ ትቐልል ነይራ። እወ፣ ኖርማል። ፈለው፣ ፈለው ኣቢልና ኣነ ንስኽን እንዲና ሒዝናያ ክልቴና ኣቲና ሒዝና ኢና ኣቲና ነርና እታ ቲቪ። ግን ኖ፣ ኖ፣ ክድይብ ኣለካ እምበሪ። ወዲ ሰብ ንላዕሊ ክድይብ ኣለዎ፣ ክጽዕር ኣለዎ። ነገራት ብጻዕሪ እዮም ዝርከቡ። ብሓቂ። ንኺድ፣ ዲያሞ ይብል ሓፍቲ። ኖ፣ ኖ፣ እስኺ ኣይትሓዚ። ሞራል ጥራሕ ሃብና። ኣጆኻ፣ የማን ጸጋም ሓበሬታ። ግድነት፣ ኣጆኻ። ከምዚ ንዕዘባ ዘለና ድማ ናይ 680 ኬጂ ወይ ድማ ኪሎ እያ። ብዓቐን ሊትር ክልካዕ ከሎ ኸኣ 372 ሊትሮ ኸኣ ማለት እዩ። 372 ሊትሮ። ብጣዕሚ ጽቡቕ። ብሓቂ። ስለዚ ተሰኪምና ንላዕሊ ተሰኪሞም እዞም ኣሕዋተይ ማለት እዩ። ንላዕሊ ክንድይብ ኢና፣ ተኸታተሉና። ሞራል ምሃብ ደይ ምሕማቕ ክብል ሓፍቲ። ንኺድ በሉ ህድሞና ቲም። ሕራይ። ድምፂ ኣትየ ኣለኹ። ቴሌፎን ግበር ሰኒት ሓወይ። ኣብዚኣ ግዜ ክንበካ ኢና። ኣጆኻ፣ ኣጆኻ። ሰለላ ብላ፣ ኣጀራዝ። ሰኒት ሓወይ፣ ድምፂ። ዲያሞ፣ ሬዲ። ክቡራት ተኸታተልቲ፣ ቀዳማይ ፍሎር ወዲእና ኣለና ኣብዚ። ዋ፣ ኣጆኻ በኛ ሓወይ፣ ሞራል እዩ ዘድልዮ ወዲ ሰብ። ሓወይ፣ ቀስ። ንዕ የላ ሓብተይ፣ ላይ ትሕዝኪ። ኣው ጠጠው ከይብል። ንዕ የላ ሓብተይ። ሞራል ከኣ ትብና ጓል። ኣጆኻ ኣሪ ሓወይ። ኣጆኻ ዝዓርከ። ኣጆኻ ጥራሕ። ንኺድ። የላ ሓብተይ ንዒ፣ መብራህቲ። ካልኣይ ፍሎር ወዲእና፣ ናይ ብሓቂ ኣዝየን ውሑዳት ሰለስተ ፍሎር እየን ተሪፈናና። ኣጆኻ ኣሪ ሓወይ። ንኺድ፣ ጽንሓኒ፣ ጽንሓኒ፣ ካሜራ ውሰዳ። እቶ ኣሪፈ። በቃ፣ እዚ ስቴርሳዎ ቅዲ ተባሂሉ ይጽዋዕ። ያው፣ ንኺድ። ሞሲ፣ ተና ቆልዑት እባ ክልእተን ታሕቲ። ሕዝኦ። በላ፣ ንኺድ። ሳልሳይ ፍሎር በጺሕና ኣለና፣ ኣጆኻ። ኦኬ፣ እዚኣ ከምታ ናይ ዓንተወይ ሸረር። ኦ፣ እዛ ላንዲን ናይ እዚኣ ግፋሕ። መርሓባ፣ የቐንየልና። ብጸጋም ብየማን ሞራል ናይ ጎረባብቲ ኣጆኹም ዝብል ብሓቂ ስንቂ እዚ። ዕልልታ፣ ሰይ፣ ሰይ። ክብረት ሃበልና፣ ርአ እቲ ሓጎስ ትርኢ ኣለኻ። ቆልዑት ኣለዋ ድየን? ኣብ ታሕቲ ከምዚ ኣለዋ ድየን? ሓዛ እባ ክሕግዝኦም። ኣብሽር። ኣቲ ወዲ። ኖርማል ንብረት። ክቡራት ተኸታተልቲ፣ ኣለኹም። ከም ቅጥኒ ኣይኮንኩም። ገንዘብ ዓርከይ። ኣብ ታሕቲ ኣዛ ኣሎ። ጎረባብትኻ ከይፋሃን? እወ፣ ኖርማል እዩ፣ ኣይስበርን እዩ። ቀስ ጥራሕ በሉ፣ ከይትወድቁ እስኹም። ንኸድ፣ ኣጆኻ፣ ናይ መወዳእታ። ምዱብ 90 ደቂቕ ናይ ምድያብ ፍርጅ ኣብዚ እንዳተዛዘመ ከይድ ኣሎ። ለምለመይ ንባልኮኒ እያ ትድይብ ዘላ። ገዛ ትመጥዋ ከይትህሉ። ኣጆኻ ኣሪ ሓወይ። ወይ ሄሉ ሓፍተይ፣ ከኹርዓኪ እየ። ዝተሸከምኩ ከማን ኣይመስልን። እዚ ኩሉ ቅልጽምና እሞ ንመዓስ ክኸውን? ጽናሓኒ፣ ከነጀራ ኢና ኣብዚኣ ሕጂ። በታኽልቲ ዝወቀበ እዩ እንዳ ለምለመ። ጥንቅቕ በሉ ተኽሊ፣ ዕምባባታት ከይትረግጹ። ኣጆኻ። ንኸድ ዲያሞ፣ ንኸድ። ሓምሻይ ፍሎር ናይ ብሓቂ ናይ ወርሒ ጥሪ ጂምናዝዩም ኣብዚ ወዲእና ኣለና። ስለዚ ካብ ለካቲት እየ ክጅምር ኣነ። ቀስ፣ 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 ብዙሕ ዕምባባታት። እዚአን ክስበራ የብለንን። ኣይጉብዛልካን እየን። ብጣዕሚ እየን ዝንጉያ። ለምለመይ፣ ከመይ ውዒልኪ? ካሜራ። እዚኣ እታ ናትኪ ህያብ እያ ለምለመይ። ለምለመይ፣ ሞሲታ ሓወይ፣ ንዓበል እስከ፣ የቐንየልና። ኣብ ምድያብ ዝተሓባበርኩም፣ ክውን ዝገበርኩም ነዚ ንምድያብ። ለምለመይ፣ ናብ ክስታይ ዳ ኣቲና? እዚ ደኣ ኣየናይ ኮይኑ? ለምለመይ፣ ከመይ ውዒልኪ? ሂታ። ከመይ ውዒልኪ? ጽቡቕ፣ ኣምላኽ ይመስገን። ዋይ ለምለመይ፣ እዚ ደኣ ኣየናይ ኮይኑ? እዚ ደኣ ኣየናይ ኮይኑ? እዚኣ ንእሽተይ ነገር፣ እታ ብዕጫ ዝበጽሓትኪ ንእሽተይ ነገር። ብጣዕሚ ገሪሙኒ፣ ገሪሙኒ። ከምዚ ተጸበኹ ንሓቂ ሓይሽ። ለምለመይ፣ ከመይ ተጸቢኺ? ሰምሃር ዝበለትና ደሓር ክንዕለኪ ኢና። እስኪ ናትኪ ትጽቢታት። እተን ዝረኣኽወን ተዋሂበን ነበራሲ፣ ከም ኣብ ቀዳማይ ደረጃ ስለ ዝመጻእኩስ፣ ናተን ዕጽፊ። ብቁጽሪ እንዳወሰኻ ዶ? ከምኡ ይመስል እምበር፣ 25 ከምዚ ኪሎ ዝነበረት ፍርቂ ኩንታል ፊኖ። ዋ። ሊሊ ዝነበረት ንእሽተይ ሊሊ፣ ዕብይ ዝበለት። ናይ ብሓቂ ፍሪጃ? ፍሪጅ። ፍሪጃ፣ ለምለመይ መዓረይ። እዚ ደኣ ኣየናይ ኮይኑ? ዝገርም እዩ። የቐንየልና። ብጣዕሚ ገሪሙኒ፣ የቐንየለይ። የቐንየለይ። ይግባኣኪ እዩ። የቐንየለይ እሞ ይግባኣኪ እዩ። ማይ ኣበይ ኣለኹም? እቶም ተሰኪምኩም ዝመጻኩም ማይ? ኣለዉ፣ ደኩም ኣለዉ። ኣብኣ ከለኹም። ሄላ ሓፍተይ፣ ከመይ ረኺብክዮ ናይ ምድያብ ናብ ሓምሻይ ክፍሊ? ሞራል እዩ ኩሎም መሳርሕተይ። ብጣዕሚ እዩ ዝገርመካ፣ ክንድዚ ትስከም ዘይትመስለኒ ነይርካ። ትሕባእ ኢኻ ዘለኻ። ሰብ እኮ ቀጢን ኢልካ ከማን ኣይትርገጽ ተባሂሉ። ብትኽክል። ቴክኒክ ኢኻ ኣሻኻ። እታ ምስላ ልክዕ። እታ ምስላ ልክዕ ምሳኻ እያ ትኸይድ። ምትዕጻፍካ ጥራይ ለምለመይ። ሕራይ። እዚ ኩሉ ዓቐበት ደይብኩምሲ ማይ። ሕራይ ለምለመይ። የቐንየልና። የቐንየልና። ነዞም መሳርሕተይ ከኣ ማይ ክንህቦም ኢና። እወ። Thank you። ካልእ እንድዩ ዝግባኣኩም፣ ግን ካብ ማይ ንላዕሊ ስለ ዘየለ። 7:30 ምስ በልክና፣ ኖ። 7:30 ምስ በልክና፣ ማዕረ ክንደይ ጻዕቂ ውዒልዎ እቲ ስእሊ። ትማልስ ሒዝናኪ ኢና ነዊሕ ሰዓታት፣ ሶሪ ለምለመይ። ኖ፣ ብጣዕሚ እዩ ግን ደስ ዝብል ምሸት እዩ ነይሩ። እዚ መሳጢ። የቐንየልና በሊ ለምለመይ። ሕዙ እስከ፣ ሕዙ፣ ሕዙ፣ ሕዙ። ሃበልና፣ የላ ሓፍተይ። ባዕለይ ክዕድል። ደሓን፣ ደሓን። ሕዙ፣ ሕዙ ሄልየ። እሞ ተሸካሞ ኸኣ፣ እዋ። ተሸካሞ። ተሸካሞ። ስተይ እስኪ፣ ስተይ እስኪ። ካሜራማን። ካሜራማን። ተሰኪሞም ጸንሑ ምሳኻ። ሓዙ እስኪ፣ ሓዙ። ኣይትመስልን። ፈጺምካ። እዚ ኩሉ ሓሙሽተ ደርቢ ደይብካ ከለኻ ዋላ ሓንቲ ንዓይ በልካን ኣርሓወይ። ዋይ፣ የላ ሓፍተይ። ለምለመይ፣ እቲ ምትዕጽጻፈይሲ የሐጒስኒ። ኣዝዩ፣ ኣዝዩ ዘሐጉስ እዩ። ጸቢብ እንድዩ ነይሩ፣ እቲ ስካላ ንኸምዚ ክትዕጸፍ፣ ሕጂ እቲ ሳይዝ ጠቒምና፣ ሓቂ ሓይሽ። ከመይ ቀኒኺ? ሳይዝ። ከመይ ሳይዝ ውዒልኪ ሓጊዝና ክትብል ከለኻስ እንታይ ንምባል እዩ? ተሸኪምና ከለና ማለት እዩ እምበር፣ ሓቂ ሳይዝ። ሓይሽ። ለምለመይ። ኣቤት። በሊ ርሑስ ሓድሽ ዓመት፣ ዓመተ ሰላም፣ ዓመተ ራህዋ፣ ዓመተ ኣሜን። ሽሻይ፣ ዓመተ ዓወት ክኾነልኪ ንምነ፣ ምስ ኩሎም ደቂ ኣሜን። ቤቶም ኣብ ትምህርቲ ዘለውን ንኽቡር በዓል ቤትኪ ዶክተር ድማ ኣብ ስርሑ ዓወትን ኣሳልጦን ንምነ። ኣሜን። እዚ እታ ንዓኺ ዝበጽሓትኪ ንእሽተይ ህያብ ናይ ህድሞና ነባሪት እያ። ስለዚ ጽቡቕ ኮፍ ኢልና ኢና ክንዕልል መስለኒ። ኮፍ ኢልና ኢና ክንዕልል። ሕራይ፣ ሕራይ፣ ሕራይ። ንበሩ እሞ፣ ንበሩ። የቐንየልና። የቐንየልና። ሕራይ። ንኹሎም ነዚ ናይ ምሽካም ስነ ስርዓት ዝተሓባበሩና ካሜራማናውቲ በዚ ኣጋጣሚ ነመስግን። ሄሉ ሓፍተይ፣ እዛ ፓናቶነ ንገብረትንሳኤ ከዓ ናይ ገብረትንሳኤ ፓስቸርያ ሰሚራ ኩሉ ግዜ ትተሓባበርና፣ ከምቲ ኩሉ ግዜ ንብሎ ማለት እዩ። ሰሚራ የማነ ብጣዕሚ ኢና ነመስግና። እዚኣ ናትኪ እያ። ማሻላ። እዚኣ ከዓ ለምለመይ። ወይ፣ በዚሑ። ኣዝዩ በዚሑ፣ ኣዝዩ በዚሑ፣ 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 በዚሑ። ነገር እዩ። ኦይ። Thank you። እቲ ዝገበርናዮ ውሑድ፣ እቲ ዝመጸና ዘሎ ኸኣ ኣዝዩ ብርኩት ምዃኑ ኣዝየ እየ ደመስግን። ንበሩ። ንበሩ። ንበሩ፣ ሄሉ። ማይክ። ማይክ ሕዚ። ማይክ። ሕራይ። ዕላልና ክቕጽል። እዚኣ ዶ ከልዕል? እወ። ድላይኪ። ባዕልኺ ክትኸፍትያ። ባዕልኺ ክትኸፍትያ። ናይ ዕንሹ? ኖ፣ ኖ። ቅድም ናትኪ። ሽዑ በብሪጋ ስለ ዝመጽእ እቲ ዝበጽሐ ንብረት፣ እዚኣ ኢና ክንከፍታ። በብሪጋ ስለ ዝመጽእ እቲ ዝበጽሓክን ንብረት፣ መጀመርታ ትኽፈት፣ እታ ቁጽሪ ትረአ። ጽቡቕ ዕድል ንምነየልኪ ለምለመይ። ኣጆኺ፣ ወርሳ ለምለመይ። እዋ፣ ኣታ ከመይ ደኣ ኣላ? ለካ፣ ኣጆኺ። እዚኣ ቀምጥያ። እንታይ ፈሪሕኺ ዲኺ ደኣ ለምለመይ ደኣ? ክሳድ እያ ፈሪሓ? ኖ፣ ኖ። ኣጆኺ። ብዛዕባ እታ እስከ? ታኒካሲ ካትም ድያ ዘላታ ዋላ እንታይ ኢለ ክሓስብ ጸኒሓትኒ። ካትም! እስከ? ፍቱዋት ተኸታተልትና፣ ከምዚ ትርእዩና ዘለኹም ኣብ እንዳ ለምለመይ ቤት ኢና ዘለና። ለምለመይ፣ ከምዚ ጌርኪ ብምቕባልኪ ብጣዕሚ ኢና ነመስግነኪ። እዚ ምዕሩግ ገጽኪ፣ እዚ ምዕሩግ ገዛኺ ከምዚ ስለ ዝተቐበልክና ብጣዕሚ ኢና ነመስግነኪ። ብምኽንያት ናይ ኣውደ ዓመት፣ ናይ ሓድሽ ዓመት ዝበጽሓኪ ዕጫ ሒዝናልኪ ልዳት ቤትኪ ምምጻእና ኸኣ ብጣዕሚ ኢና ንኾርዕ ምሳኺ ምህላውና ማለት እዩ። ወይ፣ እንታይ እንደ መግለጺ የብለይን። ኣዝየ እየ ደመስግነኩም። እቲ መጺኡ ዘሎ ህያብ ኣዝዩ ዓቢ እዩ። ኣይተጸበኹን፣ ከምታ ኣቐዲመ ክብሎ ዝጸናሕኩ። ከምዚ ኢለ ምሳኻትኩም ንመበል ሳልሳይ ግዜ ፊት ንፊት ተራኺብና ክነዕልል ከለና ኸኣ ንዓይ ኣዝዩ ሓይሊ ህበኒ። ደስ ኢሉኒ ኸኣ እዩ ምስቲ ክብሪ ይሃበልና። እዋ። ብሓቂ ብዘይ ቃል ዓለም፣ ንሕና ከም ኣደ፣ ከም ጅግና ተጋዳሊት፣ ከም ታሪኻዊት፣ ከም ቅርሲ ናይ ስነ ጥበብ፣ ምስ ኩሉ ከም ኣብነት፣ ከም መምህር፣ ከም ኩሉ ኢኺ ኮታ ንኹልና ኣብዚ ደረጃ ዕድመ ዘለና። ኣሜን። ብኡ መሰረት ድማ ለምለመይ ብጣዕሚ ኩርዓት ትስምዓና። ከምዚ ምባልና ምሳኺ ኮፍ ኢልና ክንዕልል እዛ 2023 ሲ ናይ መወዳእታ ዓመት ኣይክንርስዓን ኢና። ምስ ኩሎም ኣዚና ነድንቖምን ነኽብሮምን ብህንጻናትና ድኳ ሒዝና ኮፍ ኢልና ንርእዮም ዝነበርና ስነ ጥበባውያን ጎኒ ጎኖም ኮይና ክንዕልል ከለና ብዘይ ቀልዓለም ክብሪ ይስምዓና። ለምለመይ ዕድመን ጥዕናን ንዓኺ ኮታ ብሓፈሻ። ኣሜን። ሙሉእ መዓልቲ ኣብ ስራሕ ኢኺ ውዒልኪ። ኣብ ስራሕ ካብ ውዒለ። ንግሆ፣ ኣብ ስእሊ ስለ ዝወዓልኪ 7:30 ምጹኒ ኢላትና። ንእሽተይ ጋብ ተኾነታ ኸኣ ቅድም ናብ ሰምሃር፣ ደሓር ናብ ኣምባሳደር ማይ ተመናይ፣ ደሓር ድማ ሕጂ ናብ ለምለመይ መጺና ኣለና። ከባቢ ሰዓት 9 ቀሪቡ ኣሎ፣ ብናይ ሰዓት 9 ምሸት ናይ ኣስመራ ኣቆጻጽራ ቀሪቡ ኣሎ። 7:30 ምጹኒ ስለ ዝበልክና፣ ስራሕ ከመይ ውዒሉ ኮታ ብሓፈሻ? ብድሕሪኡ ሓንቲ ሕቶ ኣላትኒ። እስከ ኣብ ንጡፍ ስራሕ ኢኺ ውዒልኪ ሎማዓንቲ? እዋ። ኣበየናይ ስእሊ ኢና ውዒልና? ኣብ ጽቡቕ ስራሕ ክትወፍር ከለኻ ኩሉ ግዜ ብጽቡቕ መንፈስ ኢኻ ትኸይድ። ኣድካሚ እዩ። በጣም። ቁሩብ ኣብ ውሽጢ ኣስመራ ስለ ዝኾነ፣ እቲ ተንቀሳቒስካ ትስእሎ እውን ብዙሕ ሓይሊ፣ ከምዚ ንበረኻ ወጺእካ ትስእሎ ስለ ዘይኮነ፣ ብተዛማዲ ክረአ ከሎ ደሓን እዩ። ግን እዚ ክመጹኒ እዮም ኣጋይሽ ኢለ ክዳሎ ስለ ዝወዓልኩ፣ ንሰዓት ክርኢ ተወሳኺ ጸቕጢ ገይሩለይ። እምበር ኣዝዩ ጽቡቕ ስራሕ፣ ኣብ ጽቡቕ መዓልቲ ውዒልና። ብጣዕሚ ጽቡቕ። ለምለመይ፣ ናይ ትማሊ ዕጫ በጺሓታ እንድያ፣ ቅድም ብዛዕባኡ ክንዕልል ሄሉ ሓፍተይ። ክሳብ ገዛ ትበጽሒ ከመይ ነይሩ እቲ ስምዒታት? ገዛ ምስ ኣተኺ ኸ ስድራ እንታይ ኢሎም? ገዛ ኣትየ። ብፍላይ ምስታ ናይ ብቐዳማይ፣ "ዕንሹ ስዒራትኪ ክትስዕሪ ነይርኪ" ኢላትኪ ጓልኪ ለምለመይ። እስከ ሕጂ እታ ናይ ትማሊ ስምዒት ርኢናያ እንዲና፣ ክሳብ ገዛ ትበጽሒ ከመይ ነይራ እታ ኣብ ውሽጥኺ ዝነበረት ስምዒት? እንደገና ምስ መጻኺ ኸ ዶክተር ጸኒሑ ድዩ? ስድራ ቤት ጸኒሖም ድዮም? ዳርጋ ቀልጢፍና ኢና ወዲእና ከማን ትማሊ ጽቡቕ ሰሊጥና ትማሊ 9:40 ንዓኣ ኣቢልና ኢና ኢና ነዊሕ ወዲእና። ሰዓታት ሒዝናያ ደኣ እምበር ምስቲ ነዊሕ ናይ እዋ። ትጽቢት ካብ ዝነበሮ ሰዓት 2:30። ቀልጢፍና ኢና ወዲእና ነይርና። ኣብ ስድራ ዝነበረት ሃዋሁ ከመይ ነይራ? ፊስካ ጎረባብቲ ተረቢሾም? ከምዚ ምዃኑ ተዝፈልጡ ነይሮም፣ ዋ፣ ኮበሮን ሞራልኩም ኣጽንሑ። እወ፣ ብሓቂ። ሄሉ ሓፍተይ። ዕልል እናበለ ዓይነት ኢና። እሰይ፣ እሰይ፣ ኣጆኹም። ዋ፣ ሞራልኩም እንዲ ደስርሓና። ብጣዕሚ ዕልል እናበለ። ኮበሮን ደበላን ጌርና ምተቐበልናዮ፣ ከምዚ ምዃኑ ተዝፈልጥ ነይሩ እሞ ኸዓ። ጽቡቕ። ከመይ ነይራ እታ ትማሊ ምስ መጻና ከመይ ነይሩ ገለ ኢሎምኒ። ጽቡቕ። ክንስሕቕ ኣምሲና፣ ጽቡቕ ነይሩ፣ ከምዚ ኢሉ። ግን ከምዚ የንጢኽዮም። እወ። ሳስፐንስ። እንታይ ምዃኑ ኣይፈለጥኩን እምበር፣ ከምቲ ኣብቲ ጎልጎል ዛሕ ኢሉ ዝነበረስ፣ ናቱ ዕጽፊ እንድሕር ኮይኑ፣ ካልእ ነገር እዩ ክመጸኒ ማለት እዩ ኢለ ጥራሕ ኣብኡ ከለኹ ምስ ህንጡይነቶም ገዲፈዮም። እወ፣ ንባዕልኺ እውን ስለ ዘይፈለጥኪ ኣይፈለጥኩን። እወ። እወ። ዕጫ ከም ዝተዓወትኪ ምስ ነገርክዮም ከመይ ነይራ እታ ናቶም ግብረ መልሲ? ተሓጒሶም። ተሓጒሶም ብዕጫ። ክገርመኩም ኣነ ደጋጊመ ድብላ ዕጫ ኣይኮነለይን እዩ። ኣዋድቕ እየ ደብሎ ስቕ ኢለ። ሕጂ ትማሊ እውን ሲ፣ ደሓን ነቲ ተሳታፍነት ኢለ እየ ክስታይ ገይረ እምበር፣ ክበጽሓኒ ኢለስ ኣይተጸበኹን። ምስ በጽሓኒ ሰንቢደ፣ ተሓጒሰ። ብጣዕሚ ጽቡቕ፣ ኣዝዩ ደስ ዘብል። ኣብኣ ከለኹ ልግብ ኣቢለ ህላ ሓፍተይ። እዚ ቤት ምስ ኣተኻስ፣ እዚ ኩሉ ስእልታት ክትርኢ ከለኻ፣ ብፍላይ ብድሕሪ ዘሎ ለምለመይ፣ ኣውጻእ ኣቢልና እውን ክንርኢ ኢና ዳሕራይ። ሰውራዊ ስእልታት ንርኢ ኣለና። ለምለመይ ተጋዳሊት ከላ፣ ናይ ብዙሓት ገሊኦም ደቂ መስርዕኺ፣ ደቂ ጋንታኺ ድዮም፣ ብዝተፈላለየ ተቆራሪጹ ኣብ ሓደ ፍሬም ኣትዩ ኣሎ። እስኪ ናብ ታሪኽ ክንምልስ ኢልና፣ እቲ ታሪኻዊ ስእልታት ኣልቡም እንድሕር ኣሎ ኮይኑ፣ ወይ ዝኾነ ስእሊ እንድሕር ኣሎ፣ ክርእዮስ ደስ ምበለና። ብጣዕሚ። ኣብ ቀረባ ስለ ዘየለ ኣይተዳለኹሉ። ሓቂ ንምዝራብ እምበር ኣሎ፣ ናይ ሜዳ ዝነበረ ኣሎ። ስለ ዘይተዳለኹሉ ግን ሕጂ ክስታይ ክገብር ኣይክእልን እየ። ክንሕብራ ነይርና። እወ፣ ኣቐዲምና። ዝኾነ ኣብቲ ኣላ ኣሪሓ ወይ ናይ ገድሊ ስእሊ ንሳ ክተምጽኣ ትኽእል ኢኻ። እወ፣ ለምለመ። ኣክሽን። ኣክሽን። ለምለመ እያ። እወ፣ መዓስ ዓመተ ምህረት? ጀንትራ ለምለመ። ለምለመ መዓስ ነይራ እዛ ስእሊ? ኣበይ ቦታ ኸ ነይራ? እዚኣ ኣብ ዓመተ ምህረት ከ? 978። 78? ኣዎ፣ ኣብ ከባቢ ወርሒ 5 ወይ ወርሒ 6 ሽዑታት እዩ። 1978 እዩ። ሽዑኡ ኣብ ዜናን ፕሮፓጋንዳን እዩ ዝበሃል ነይሩ። ኣብ እንዳ ዜና ከለኹ ዝተሰኣልኳ እያ። ንታሴራ፣ ወታደራዊ ቁጽሪ ክወሃበና ንታሴራ ገለ ሽዑታት፣ ሽዑ ዝተሰኣልናያ እያ። Anyway። ጽቡቕ። እዋይ፣ ምጭውና። ብሓቂ። ትሕሽዎ። ኣብ በረኻ እንዳተቐመጥካስ ክንዲ ዝምጭውና። ትሕሽዎ፣ ትሕሽዎ። ብሓቂ እዘን ኣዴታትና ኣሕዋትና። ዋው! ወላ ወርሓቱ ከይረስዐት። ኣዎ። ወርሒ 5፣ ወርሒ 6 ከባቢ፣ 1978። ብጣዕሚ ጽቡቕ። የሐጉሰኪ ለምለመይ፣ ከምዚ ዓይነት ቅርሲ ክህሉ ከሎ ሲ፣ ብዘይ ቀልዓለም ኣብ ናይ ኩሉ ስነ ጥበባዊ ዋላ እውን ኤርትራዊ ኣዝዩ ደስታ ዝፈጥረልካ፣ መንእሰያት ኮይነን ኣብ ቪድዮ ክትሪኦም ከለኻ፣ እተን ተጋደልቲ ኣሕዋትና ኣብ በዓል ናጽነት ኣብ ዝመጻሉ እዋን ስእለን፣ እሰንን ቁመተን ጉልበተን ቁምጣ ስረ ገይረን፣ ኣካይደአን ኣራግጸን ጋምባለ ገይረን ኣብዚ ክትሪአን ከለኻስ፣ ብዘይ ቀልዓለም ዘኹርዕ እዩ። ኣሪሓ ወይ እዚ ናይ ታሴራ ክትብለና ዝጸንሐት ለምለመይ ንኹላትና የዘኻኽረካ። ኣብ ሳዋ እውን ንሕና ንዑ ኢና ኣርኪብናሉ በቲ መድረኽ ስለ ዝሓለፍና ክንስኣል ስለ ዝነበረና ኩላትካ ሙሉ መዓልቲ ኣብቲ ጸሓይ ውዒልካ በብናትካ በቲ ናትካ ብርጌድ ይኹን በቲ ናትካ ክፍለ ሰራዊት ተሰሪዕካ ውዒልካ ኢኻ ትስኣል ነይሩ። ስለዚ ንዑኢታት የዘክረካ። ኩሉ ከኣ እሱ ከኣ ብላክ ኤንድ ዋይት ከኣ ነይሩ። እሱ ከኣ እቲ ናይ ሳዋ ስእሊ። ስለዚ ኣብ 78 ኢልክና ጸኒሕኪ እዛ ስእሊ እሞ ትዝክርዮ ኩነታት ምስዛ ስእሊ እዚኣ እንተለኪ ንእሽተይ ከተካፍልና። ኣዝዩ ብዙሕ ዝዝከር ዝኽርታት ኣሎ። ሽዕኡ ሓራ ከተማታት እዩ ነይሩ። በዓል ደቀምሓረ፣ በዓል ከረን፣ በዓል መንደፈራ፣ ኩሉ ዝበዝሐ ክፋል ናይ ክስታይሲ ሓራ ከተማታት እዩ ነይሩ። ሕጂ እዚ ስእሊ እዚ ክንሰኣል ከለና፣ ካብ ድፋዓት ሰንኪሎም ዝመጹ ስንኩላን ምሳና ኣብቲ ሚኒስትሪ ክሰርሑ፣ ኣብቲ ኣሃዱ ክሰርሑ ስለ ዝነበሮም፣ ሽዑ ኣዝዩ ብዙሕ ቁጽሪ ነይሩ እንዳ ዜና። ብጣዕሚ። ድሓር እቲ ሚዛን ሓይሊ እንዳተቐያየረ ምስ መጸ፣ እቶም ቁሩብ መጉዳእቲ ዝነበሮም ኣብቲ እንዳ ዜና ክተርፉ ከለዉ፣ ንሕና ሽዕኡ ናብ ግንባራት ኢና ወጺእና። ብዕድመ ንኣሽቱ ነይርና፣ ብዙሕ ነገራት ነይሩ። ሕጂ እዚ ክዝክር ከለኹ፣ ካብቶም ሽዑ ብሓንሳእ ዝነበርና፣ እቶም ብሓንሳእ ዝኸተትና ኸኣ ዳርጋ ውሑድ ቁጽሪ እዩ ዘሎ። መብዛሕትኦም ሕሉፋት እዮም። ገሊኦም ከዓ ኣብ ኣስመራ ምስ ኣተና ድሕሪ ናፅነት ዝሓለፉ ዝሓለፋ ኣዝዩ ብዙሕ ቁፅሪ ነይሩ። ሕጂ እቲ ሽዑ ዝነበረ ሓራ ከተማታት ኣስመራ ሕጂ ክንኣቱ ፅባሕ ክንኣቱ ዝበሃለሉ ዝነበረ ግዜ እዩ። እቲ ሚዛን ሓይሊ ከምኡ ኢሉ ዝቕየር ኣይመስለካን እዩ። ኣብቲ ግዜ እቲ ሕጂ ወርሒ 5 ወይ ወርሒ 6 ኢለ ዝዝክሮ ዘለኹ፣ ኣብቲ ግዜ እቲ ኣነ ካብ እንዳ ዜና ካብ ሳሕል ማለት እዩ ፋሕ ዝበሃል ቦታ ንጊንዳዕ ተመዲበ ተበጊሰ ነይረ። ኣብቲ ምብጋስ እንከለና ንጊንዳዕ ንከበሳ ወፅየ ገለገለ ኢልካ ብዙሕ ታሕጓስ ብዙሕ ክስታይ እዩ ነይሩ። ኣብኡ ዝተረፋ ከዓ ነይረን በዓል ዮርዳኖስ ሃይለ፣ በዓል ኤርትራ ሕደጎ፣ በዓል ሳራ ተዓገስ፣ ሳባ ኣርኣያ፣ በዓል ብዙሓት። ሽዑ ብሓንሳእ ኢና ነይርና። ኣነ ኣብኡ ሳሕል ገዲፈን ክነቅል ከለኹ ኩነታት ተቐያይሩ ኣሎ። ክትፀንሑ ኢኹም ተባሂልና፣ ንሕና ፀኒሕና። ኣብኡ ከዓ ምስኣተን ቀፂልና። ብድሕሪኡ ከምዚ ክብሎ ዝፀናሕኩ ንድፋዓት ምስ ከድና፣ እተን ብሓንሳእ ዝኸተትና ሽማ ኣቦአን ኣይዝክሮን። ሽዑ ብሓንሳእ ናብ ቦጦሎኒ 27 ወይ ከዓ ሓይሊ ዑበል ትበሃል ምስ ከድና፣ ኣብኡ ከድና ምስ ኣተና ከዓ ኣብ ውሽጢ ናይ ኣዋርሕ ከዓ ዝተሰውኣ ነይሮምና። ሕጂ እዚ ግዜ እዚ፣ እዚ ስእሊ እዚ ክሪኦ ከለኹ ኣዝዩ ብዙሕ ኩነታት የዘክረኒ። ፋሕ ዝበሃል ኣብ ሰሜናዊ ምብራቕ ሳሕል ኣብኡ ዝርከብ ናይ እንዳ ዜና ውድባዊ ጉባኤ፣ ቀዳማይ ውድባዊ ጉባኤ ዝተገብረሉ ቦታ እዩ። ኣብኡ እዩ እዚ ስእሊ እዚ። ኣዝዩ ብዙሕ ዝኽርታት ኣለካ ኣብዚ ስእሊ እዚ። ናይ ብሓቂ ዘይቀላለም። ከምዚ ጥቕሲ ደሓር ደሓር ፋሕ ብኸምዚ ፈልጣ ኣነ። ደሓር ኣብ ግዜ ሻድሻይ ወራር ኣስፊሕና ግንባራት ምስ ሓዝና ፋሕ ከዓ ፀምያ ከላ ከዓ ርእየያ። ኣብ ሻድሻይ ወራር ድሕሪ 4 ዓመት ማለት እዩ። ፋሕ እታ ውዕውዕ ብለይቲ ሙሉእ ለይቲ ዱፕሊኬት ክንገብር ስተንስል ዝበሃል መሳርሒ ነይሩ። ከምኡ ክንሰርሕ ገለን ሆ ክበሃለሉ ዝውዕል ዝሓድር ነበረ ቦታ። ድሕሪ 4 ዓመት ሻድሻይ ወራር ምስ ኮነ ዳርጋ ናብ ድፋዕ ቀረባ ስለ ዝነበረ ፀምያ ከዓ ርእየያ ካልኣይ ግዜ ፋሕ። እዚ ዝክር። ብሓቂ ኣዝዩ መሳጢ ዝኾነ ታሪኽ እዩ። ብዘይቀልዓለም ለምለመይ ኤርትራ ሓቂፋቶ ዘላ እቲ ታሪኽን ዘይተበርበረ ሃብትን ገሊፅካ ኣይትውድኦን ኢኻ። ስእሊ ከምዚ ዝበልክዮ ንቦታ፣ ንግዜ፣ ነቲ ምሳኻ ዝነበረ ሰብ፣ ነቲ ሃዋሁ እዩ ዘዘክረካ። ብዘይቀልዓለም ዋላ ለምለመይ ክትዕልል ከላስ ንስኻ ናትካ ናይ ባዕልኻ ቀረፃ ናይ ቦታን ነቶም ሰባትን ገለ ስእልታት ኣትሒዙስ ኣብ ትዝታ የእትወካ። ብሓቂ ከምዚ ዓይነት ቀረፃ ምንባሩ ኣዝዩ ዘሐጉስ እዩ። ብጣዕሚ ብዘይቀልዓለም ህዝባዊ ምዕቡል እዩ ነይሩ። ኣብ ሰነድ ዘለዎ ዓቕምን ብቕዓትን እሞ ከዓ ንዕኡ ብምዕቃብ ናብ ወለዶታት ኣብ ምሕላፍ ዝገበሮ ኣስተዋፅኦ ቀሊል ነገር ኣይኮነን። ሽዑ ምዕቡል ዘመን ኣይነበረን፣ ግን ነዛ ስእሊ እዚኣ ብምትራፋስ ነዚ ታሪክ እዚ ከማን ክንሰምዕ ክኢልና ብዘይቀልዓለም። ኣዝዩ ኣብ ስነዳን ኣብ ናይ ፅሑፋት ኣብ ምዝርጋሕን ኣዝዩ ምዕቡል እዩ ነይሩ። ምዕቡል መጀመርያ ብስተንስል ዝበሃል ነገር ነይሩ። ብኡ ከምዚ ጌርካ ዱፕሊኬት እንዳገበርካ እዩ ነይሩ። ደሓር ግን ነዊሕ ግዜ ይርስዖ ኣለኹ። ገለ መሳርሒ ካብ በዓል ዓዲ ጤልያን መፅየን ዝከረኒ ያዕቆብ ዝበሃል ነይሩ፣ ሻፍት ዝበሃል፣ እሱ ኦፕሬት ዝገብረን መሳርሒታት ነይረን። ሽዕኡ ኣብ ውሽጢ ሰዓታት ብዝሒ 200 300 መፅሓፍቲ ብሓንሳእ ፕሪንት ትገብር መሳርሒ መፅያ። ምዕቡል እዩ ነይሩ፣ ኣዝዩ ምዕቡል። ሌላ ሓፍተይ እንታይ ኣለክ ትዕዝብቲ እዛ ስእሊ? እዛ ስእሊ እዚኣ ኣሪሓ ወይ ምስታ ናይ ዝሓለፈ ግዜ ብስም ህድሞና ነባሪት ኣዕቢና ዝሃብናያ ስእሊ ከተነፃፅራ ከለኻ ብዙሕ ፍልልይ እዩ ዘሎ ኣብቲ መልክዕ፣ ኣብቲ ጸጉሪ ለምለመይ። ዝኾነ ብዙሕ ፍልልይ ይብል ኣለኹ እምበር ጽቡቕ ኢኺ ዘለኺ ክሳብ ሕጂ። ይመስገን። እዚ ኣብቲ ናይ ገድላዊ ህይወት ሕጂ ኸኣ ኣብዚ ኸኣኒ ኣብዚ ናይ ናጽነት ግዜ ኸኣ ከምዚ ኢልኪ ማዕሪግኪ ኸኣ ኣዝዩ ጽቡቕ ዝኾነ ስእሊ እያ እዚኣ ናይ ሕጂ ስእሊ እውን። እስኪ ከምጻ እሞ ላሕተይ ክንሪኣ እስኪ። ጎኒ ጎኒ ክልተ ለማለም ክቀራረባ እየን። ሰውራዊ ለምለም ምስ ናይ ሕጂ ዘላ ማማ ለምለም ኢና ንዓዘብ ዘለና። ኧረ ፍሽኽታ እያ። ኣብዚ ከማን ለምለመይ ናይታ ሴራ ኮይና ትኪኺ ፍሽኽ ደይበልክ እምበር ሰሓቕ መጺኡ ኣሎ። ሰሓቕ መጺኡ ኣሎ። ገጽ ናይታ ሴራ ስለ ዝኾነ ግን ኣብታ ሴራ ፍሽኽ ኢልካ ስለ ዘይትወጽእ እየ። ንኣሽቱ ኢና ኔርና፣ በቲ ፊትካ ኮይነን የስሕቓኻ፣ ገለ ገለ፣ እምዚ ዕትብ ኢልካ ከኣ ኣብ ገድልኻ እንድዒ ክሳይ ኣይነበረን። ዝገርም እዩ። እቲ ኩሉ እቲ ጽባቐ፣ እቲ ምጭውና፣ ብዘይቀልዓለም ባህታ ዝፈጥር እዩ። ጽቡቕ፣ በሊ ለምለመይ፣ ህድሞና ነባሪ ድማ ሕጂ ነዚኣ ስራሕ ምስ ረኣና፣ ኩሎም እዞም ኣካየድቲ ኣብዚ ስራሕ ዘለዉ ብዝንጥፈት ተመያይጥና፣ እንታይ ሓሳብ መጺኡ? ንለምለምሲ ልክዕ ክንድዛ ዓቐን እዚኣ ነዛ ስእሊ ስካን ጌርና ኣዕቢና ኣብ ከምኣ ፍሬም ጌርና ክንህባ ኢና። ምኽንያቱ ታሪኻዊ ስእሊ እዩ። ንኹሉ ክትበጽሕ ኣይትኽእልን፣ ንኹሉ ነቲ ሰብ ግን ነቲ ኩሉ ስነ ጥበባዊ ማለት እዩ። ነቲ ዝበጻሕናዮ ከምዚ ዓይነት ኩነታት ኣብቲ ሽዑ ዝፍጠር ነገር ክህሉ ከሎ ግን ሽዑ ክትገብሮ ንዓኻ ባህ ዝብለካን ሽዑ ግዴታኻ ከተተግብሮ ትደሊ ነገራት ኣሎ። ስለዚ ለምለመይ እዚኣ ሕጂ ዝመጸት ሓሳብ እያ። ነዛ ስእሊ እዚኣ ልክዕ ብኸምዚኣ የዕቢና ኣብ ዓቢ ክንከደልካ። ከምዛ ፍሬም እዚኣ ሓንቲ ዓይነት ብወርቃዊት ፍሬም ጎኒ ጎኒ ኸኣ የቐንየለይ። ኣዝየ ደመስግነኩም። ህድሞና ነባሪት ደጊመ ደጋጊመ ከመስግኖም እየ። የቐንየለይ ከኣ። ለምለመይ ኣብዚኣ ጽሑፍ ክነእትወላ ኢና ከም ሓሳብ 1978 ዝኾነ ሪፈረንስ ጽቡቕ እዩ። መጺኡ ንዝሪኦ ሰብ። ምኽንያቱ ስእሊ ብዙሕ ነገር እዩ። ከም ስእሊ ጥራሕ ዘይኮነ ብዙሕ ነገራት እዩ ዝገልጽ። ግዜ ይገልጽ፣ ታሪኽ ይገልጽ፣ ብዙሕ ብዙሕ ነገራት ከምዚ ክትዕልልና ዝጸናሕኪ እውን ብዙሕ ነገር እዩ ዝገልጽ። ስለዚ እዚኣ ኣዕቢና ክንበኪ ምዃንና ምሽ ህድሞና ነባሪት ንነግረኪ ማለት እዩ። የቐንየለይ፣ የቐንየለይ እዞም ደቀይ። በሊ ሓንሳብ እዚኣ ንገብረን። ክንርእየን ከኣ ንሕና ጓል። ለምለመ። ኣነ ማራ ኢለ ሓጉሰኒ ስእሊ። ኣነ ወይ ገረግ ኢለ ኣነ። ናይ ሳባ ምስ በልክስ ናይ ሳባ ስእሊ ኣብዚኣ ኣላ። እወይ ተትርእኒ ለምለመ። ኣብታ ናይ ወታደራዊ ክስታይ ተዋሃበካ ምሻላ። እቲ ምጽባይ ገለ ድዩ? እንዲያውም ሬዲ ቀዳማይ መስርዕ እቶ ትቀጭም። ወዲኻ ኣለኻ፣ ወዲ፣ ዋንዳ፣ ዋንዳ ትወጽእ። ሕጂ ይገርመካ እዩ እቲ ስእሊ እዚ። ብጣዕሚ። እስከ ክሪኣ፣ እስከ ምናምን፣ እስከ ኣረ እንታይ ትመስል ኔርካ ብሳዋ? እዋይ፣ ሽዑ ደኣ ምስቲ ተቐማቒመ ብጨጉሪ እየ ንጽቡቕ እምበር። እዋይ። እስከ ኣረ ሓወይ። ተጋዳላይ ኣሮን ወልደሚካኤል ኣብ 2007 ዝተሳእሎ ስእሊ ኸኣ ለምለመይ ነዚ ይመስል። ሕጂ እንታይ ፍልልይ ነይርዎ? የለ ሓብተይ፣ በዓል ለምለመይ ጨጉርኹም ቁረጽዎ ገለ ኣይበሃሉን እዮም ነይሮም። ኣባና ግን ኩልና በቲ ናይ ኣገልግሎት ዝሓለፍና ኩሎም ዓበይቲ ኣሕዋት 1 ኢንች ትበሃል ምሽ ነይራ፣ ጨጉርኻ ታሕቲ ጌርካ። 1 ኢንች፣ እወ። ረኣይ በሊ ለምለመይ፣ ረኣይኒ እስከ። ኩሉ ናይ ሳዋ ሰብ መቸም ንናተይ ስእሊ ጥራሕ ዘይኮነ፣ ርሪኡስ ናይ ሽዑ ዝነበረ ስእልን ዝኽርታትን እዩ ክጠቅስ። ብጣዕሚ ጽቡቕ። ጀንጥራ ተዝኸውን ነይረሲ ከመይ እስከ ናይ መዓስ ተጋዳላይ ይመስል ለምለመይ? እዚ ናይ 1960ታት። 60ታት። እወ። ኣብቲ ምጅማር ገርመካ እዩ፣ ስእሊ መዘከርታ እዩ። ብጣዕሚ። ኢላ ኣብቲ እዚኣ ስካን ገይረ ቀሚጠ እያ። ብዝኾነ ስፖርት ፊለ ገለ ከይጠፍ ኢለ እታ ስእሊ መዘከርታ እያ። ሕጂ እዚ ዝጠቐስኪ ነቶም ናይ ሽዑ ዝነበሩ ኣዕሩኽትኻ፣ የሕዋትካ ኩሉ ነገር የዘክረካ። ኣብዚ ቀልዓለም ኩሉ ብሳዋ ዝሓለፈ ከኣ ነዛ ሙድ እዚኣ እዩ ዝዝክራ። ብሓቂ። ሕጂ እንታይ እዩ መስለካ? ክልተ ነገር እየ ክገልጽ ኣነ ብናይ ጸጉሪ። ሕጂ እቲ ናይ ሰራዊት ቅጥዒ ወይ ናይ ሰራዊት ሕጊ ዝበሃል ነገር ኣለዎ። ኣብቲ ግዜ እቲ ግን ጸጉሪ ንባዕሉ ግርማ ኣለዎ። ናይ ሕጂ እቲ ስእልታት ክንሪኦ ጸኒሕና፣ ናይ ኣሮን ስእሊ ክንሪኦ ጸኒሕና። ክልተ ነገር እየ ክገልጽ። ሓደ፣ ጀብጀብ እንድሕር ኮይኑ ንባዕሉ፣ ኣብ ጸላኢኻ ኹን ኣብ ንዝርእየካ ግርማ ህበካ እዩ ጸጉሪ። ካልኣይ ነገር፣ ንቁሪ ይከላኸል፣ ንጸሓይ ይከላኸል፣ ገለ እዚታት ከም ዘለዎ ወሲድና፣ እቲ ዝዓበየ ነገር ግን ብፍላይ ኣብ ተዋጋኢ ሰራዊት መቑረጺ ጸጉሪ ዝኸውን መቐዝ ኣይነበረና። ኣይትረክብን ኢኻ መቐዝ። ወይ ዛዕ ኮርኮር እንዳልካ ክትከይድ ኢኻ። ናይ ሓኪም መቐዝ እንድሕር ካብ ጥቕሚ ወፃኢ ኮይናቶ ይህበካ፣ እቲ ዘዘኽፍአ ይቕምቀም። ከምዚ እዩ ነይሩ። ሕጂ ክልተ ነገር እዩ። በቲ ብልጫ ኣለዎ፣ በቲ ሓደ ከዓ ስእነት ደምፆ ከዓ ትጉትን ኢኻ። ኣይትቑረፁ ኣይትበሃልን ኢኻ። ኣይትቑረፁ ትበሃል ከመይ ይመስለካ? ንኣብነት ሓደ ግዜስ ራሻይዳ፣ ሙሴ ራሻይዳ፣ እዚ ንህቢ ደፋሪ ገለ ትፈልጦ ትኾንኩም። ሓደ ግዜ ኣይትቑረፁ ገለ ዘይኮነ፣ መቐስ ስኢና። ቀቀልጢፉ ከዓ ነዊሕ ነይሩ ፀጉርና። ራሻይዳ ጀብጀብ ፀጉሪ ዘሎ ሕጂ። ሕጂ ዓቕልና ምስ ፀበበና ከድና ላፂናዮ። ወዲ መስርያ እዩ ነይሩ ንነዊሕ እዋን። ምስ ላፀናዮ በቃ ሓኺኽናዮ ቁማል ሞይትና። ሕጂ ኣይ ኣነ ብወገነይ ኣይፈልጥን እየ። ምስ ረኣዩና እቶም ሓለፍትና ወታደር ኣይላፀን እዩ። ካልእ መምዘኒታት ኣለዎ ክትላፀ። ክትሓምም ኣለካ፣ ዝኾነ ነገር ክትቅፃዕ ኣለካ፣ ክትማረኽ ኣለካ፣ ገለ እዚታት ምኽንያት ኣሎ ኣብ ውትድርና። ሽዑ ተቐፂዕና ክልቴና፣ ዝከረኒ ፅቡቅ ገይሩ። ክትላፀ ስለ ዘይብልካ። ሕጂ ኣብ ፀጉሪ ክዝክሮ ከለኹ ከምዚ እዚኣ ክገልፀልኩም ኢለ እየ ብዛዕባ ናይ ፀጉሪ ኣትየ። ካልእ ኣብ ምስናድ፣ ምስናድ ቀሊል ኣይኮነን። ናይ ኣዝዩ ብዙሕ ቁፅሪ ተጋዳላይ ዝነበረ፣ እዚ ኩሉ ተጋዳላይ ኣማኢት ኣሽሓት ዝኸውን ተጋዳላይ መዓስ ተሰሊፉ፣ ኣበይ ተወጊኡ፣ መዓስ ተሰዊኡ፣ ቦታ፣ ግዜ፣ ኩሉ፣ ኩሉ፣ ኩሉ። ምኽንያቱ ልክዕ ኣብ ሓደ ኩነታት ኣቲኻ ውድእ ምስ ኣበልካ፣ ፐርሰናል ኣለዉ፣ ተኸታታሊ ሜላ ወይ ኮሚሳር ዝበሃሉ ኣለዉ። ቀልጢፍካ ሽዑኡ ክንዲ ዝውጉኣት ክንዲ ዝስዋኣት ኣለዉኒ ኢልካ ኢኻ ተሕልፍ። ካብታ ጋንታ ድያ፣ መስርዕ ድያ፣ ሓይሊ ድያ፣ ንሳ ኢልካ ምስ ኣሕለፍካያ፣ ብኣ መሰረት ከኣ እሳ እንዳደየበት ከይዳ ከኣ ትስነድ። ኣብ ምስናድ ዝነበረ ዕቱብነት ኣዝዩ፣ ኣዝዩ። ሳሕቲ ገለገለ ጌጋታት የጋጥም ይኸውን፣ ግን ከም ህዝባዊ ግንባር ኣብ ስነዳን ኣብ ታሪኽ ናይ ሰብ ዝግደስን ብፅፉፍ ዝሓዘን ኣነ እንደ ህዝባዊ ግንባር ኣዝዩ ከማን ብስእሊ እንዳተሰነደ፣ እንዳተሰነየ እዩ ዝተሓዝ ነይሩ። ወታደራዊ ቁፅሪ ተዋሂብና ኣብ ግንባራት ኣብዚ ሰሜን ገለ ዝነበረሉ፣ ከይዶም ዝስእሉ ክስታይ ብስርዓት ወታደራዊ ቁፅሪ ኩሉ ተጋዳላይ ተዋሂብዎ። ምስታ ወታደራዊ ቁፅሪ ከዓ እታ ስእሊ። ሕጂ ምናልባት እዚ ብዙሓት ተጋደልቲ ንፈልጦ ኢና። ከድካ ሓቲትካስ ናይ ቅድም ስእልኻ ክተውፅእ ትኽእል ኢኻ። ኣሎ። እንዳ ስነዳ ኣብ ሚኒስትሪ ምክልኻል ከዓ ኣብ ገዛ ባንዳ ኣብኡ ከድካ ተውፅኦ ትኽእል ኢኻ። እታ ዝተሰለፍካላ ዕለት ቀሊል ኣይኮነን። እዚ ኮምፒውተር ኣይነበረ፣ ገለ ኣይነበረ። ብታይፕራይተር ከማን እንድዒ ገለ ተተረኺቡ እምበር ብኢድ እዩ ዝፀሓፍ ነይሩ። ሕጂ እዚ ኩሉ እዚ ካብቲ ሽዑ ቅድሜና ዝተሰለፉ ከይተረፈ ኩሉ ኣብኡ ኣሎ። ዋላ ሓንቲ ዘምልጥ ነገር የለን። ሕጂ ህዝባዊ ግንባር ነቲ ኣዝዩ ውሑድ ቁፅሪ ናይ ህዝቢ ኤርትራ ከም ዘለዎ ስቕ ኢሉ ከይባኽን ከመይ ገይሩ ዓቂቡ ድሓዘ ግንባር እዩ። ከም ውሑስ ወሲድካ ኣለኹ እንዳበልካ ኢኻ ትጓዓዝ። ውሑስ ኣለኹ ኣሎ ገለ ኣብዚ ሓፃር ግዜ ጥራሕ ከማን ከመይ ዝበሉ ሰባት ዝኾነ ነገር ከይሓዝናሎም ዝኸዱ ኣለዉ። እዞም ድሒርና ዘለና እውን ናብኡ ኢና። ሕጂ ምስ ከምዚ ዓይነት ኣጋጣምታት ተረኺቡ ንሰብ ታሪኽ እንዳሰነድካ እንድሕር ከድካ ኣብ ከብሒ እንድሕር ፀኒሑ ደቅና ደቂ ደቅና ደቂ ኣውፂኦም ክሰርሕዎ እዮም። ሙሉእ ዓለም ዝሰርሓሉ ኣገባብ እዩ እዚ። ጥራሕ ክስነድ ኣለዎ። እዞም ሰነድቲ፣ እዞም እዚ ዓይነት ዕድላት ረኺብኩም ዘለኹም ከም በዓል ህድሞና ኤንተርተይንመንት ከዓኒ ነዚ ከምዚ ዓይነት ኩነታት ሲ ክጥቀሙሉ እምሕፀን። ኣባህላይ ንሰባት ተሰኒዱ እንድሕር ፀኒሑ ብዝኾነ ኣት ኤኒ ፎርም ተሰኒዱ እንድሕር ፀኒሑ ኣውፂእካ ንክትሰርሖ ወይ ንክትፅሕፎ ቀሊል እዩ። ሒዝካዮ እንድሕር ከይድካ ግን ብጣዕሚ ዝገርመካ እዩ። እቲ ናይ ታሪክ ናይ ኤርትራዊ ሲ መዳርግቲ ኣልቦ እዩ። ኣሪሓ ወይ ለምለመይ ከምዚ ክትብሎ ፀናሕኩም እቲ ናይ ስነዳ ብትኽክል ክስነድ ዘለዎ ነገራት እዩ። ብዓብዩ ከዓ ኣብ መፅሓፍ እንድሕር ደኣ ኮይኑ ካብ ወለዶ ናብ ወለዶ ክሳብቲ ዝነኣሰ ክሳብቲ ዝደለዮ ማለት እዩ ክበፅሕ ይኽእል እዩ። ኣብዚ ቤት እዚ ከም ዝተዓዘብኮ ኣሪሓ ወይ ከምዚ ትሪኦ ዘለካ ኣዝዩ ብዙሕ ዝኾነ መፅሓፍቲ እዩ ዘሎ። እዚ ቤት እዚ ቤት ፍልጠት፣ ቤት ዝኽሪ፣ ቤት ሓበን እዩ እሞ ለምለመይ ንሕና ናባኸ ምምፃእና ናብ ኣርካን ስነ ጥበበኛ ናይ ሃገርና ለምለም ምምፃእና ኣዝና ሕጉሳት ኢና። ብጣዕሚ ኢና ነመስግነኪ። ብዙሕ ነገራት ኢና ካባኸ ከሲብና እሞ የቐኒልና። የቐኒለይ፣ የቐኒለይ ንዓይ እምበር። ለምለመይ እዚ ይውሕደኪ እዩ ንዓኺ ማለት ከም ዝዓበ ነገር ኣይኮነን። እቲ ዝዓበየ ነገር ብዛዕባ እዚ ክትዕልና ዝፅናሕኪ ንዝኾነት ክፍጠር ዝተኻእለ ስድሞና ነባሪት ከምዚ ዓይነት መደብ ሰሪዑ ምስ ስነ ጥበባውያንና ናይ ዕላል ባይታ ስለ ዝፈጠረ እዩ። ሓንሳብ ሓንሳብ ነገራት ናቱ ምኽንያታት ኣለዎ ክመፅእ ከሎ። ስለዚስ ሓደ ፅቡቕ ነገር እዩ። ንሕና ንውድድር ጥራሕ ኢልና ዓዲምናዮ፣ ሽዑ ካልእ ነገር እናተፈጥረ፣ ካልእ ነገር እናተፈጥረ ድሕሪኡስ ከምዚ ናይ ዕደና ኮነካ ምሽ? ዕደና መጀመርያ ሲ ሓመድ ኢኻ ተውፅእ፣ ድሓር እንዳፀረኻ እንዳፀረኻ ምስ ከድካስ ወርቂ ትረክብ ኣብ መወዳእታ። ስለዚ ወርቂ ዝኾነ ነገር ንረክብ ምህላውና ዘሐጉስ እዩ። እዚ ሽልማት እዚ ከዓ ሓደ ንእሽተይ ነገር እዩ ንዓኹም ንእሽተይ። እታ ዝዓበየት ህያብና ሲ እስኽን ከምዚ ኢልክን ክትዕላና ከለኽን እዚኣ እታ ህያብ ብዘይቀልዓለም። ፅቡቕ። ኣብ መወዳእታ ለምለመይ ናይ ዮሃና መልእኽቲ ከተመሓላልፍ ዕድል ክንህባ ንቤተሰባ። እንታይ ደኣ ሄሉ ሓፍቲ ሕቶ ደለክ ትመስል ኣጣዕሚ። ኣድኪምና እንዲና ዘለና። ይኣኽላ ደሓን። ኣጆኺ፣ ኣጆኺ ሄሉ። እንታይ ገበረ ደሓን ብናይ ዮሃና ክንዛዝሞ፣ ናይ ዮሃና መልእኽቲ ንቤተሰብኪ ንደስ ዝበለኪ ሰብ እንተለኪ ዕድል ክንበኪ። ከምቲ ደጊመ ደጋጊመ ዝብሎ ዮሃና ንመላእ ህዝቢ ኤርትራ ኣብ ውሽጥን ደገን ዘሎ እቲ ዝዓበየ ክብሪ ከዓ ንሓይልታት ምክልኻልና ዮሃና፣ ንመላእ ቤተሰበይ ኣብ ውሽጥን ኣብ ደገን ዘለዉ፣ ንመቓልስተይ፣ መማህርተይ፣ መሳርሕተይ ካብ ብምልኦም ዮሃና ብሎም ኣካል ናይቲ መላእ ህዝቢ ኤርትራ ኢለ ጠቒሰዮ ዝነበርኩ እዩ። ደጊመ ደጋጊመ ድብላ ከዓ ሓንቲ ጭርሖ ኣላ፣ ሰማእታትና ብስራሕ ይደበሱ ትብል ጭርሖ ኣላ። ሕጂ ኩልና ናይ ኩሉ ኤርትራዊ ሓላፍነት እኳ ይኹን እምበር እቶም ቁሩብ ዕብይ ኢልና ዘለና ወዲእና ኢና እኳ እንተዘይበልና ንዓና እውን ንምልከተና እንድዩ። ዝያዳ ግን ነዚ ንእሽተይ ወለዶ ንሰማእታትካ፣ ሰማእታትና ኩሉ ግዜ ኣብ ኣእምሮናን ኣብ ልብናን ኣብ ጉዕዞናን ኣብ ኢድናን ኣብ እግርናን ክነብሩ ይደልዮም ኩሉ ሰብ። ምክንያቱ እዚኣ እንድሕር ጌርካ ሕጂ እታ ዝሓልምዋ ክስውኡ ከለዉ እዞም ሰማእታት እዚኣቶም ሲ እታ ዝሓልምዋ ሓንቲ ብልፅግትን ፅብቕትን ኤርትራ እንዳሓለሙ እዮም ተሰዊኦም። ስለዚ ነዚኦም ብምንታይ ኢና ንድብሶም? እታ እንዳሓለምዋ ዝተሰውእዋ ንዓኣ ክነረክቦም ከለና። ስለዚ ንኩሉ ህዝቢ ኤርትራ በዚ ምሕፅንታ እዚ ክምሕፀኖ ደሊ፣ ዝያዳ ከዓ ነዚ መንእሰይ ወለዶ ተካኢ እዩ፣ ክገብር ዝኽእል ዓቕሚ ኣለዎ፣ ዕድመ ኣለዎ፣ ክእለት ከ ኣለዎ። ስለዚ ነዚ ንእሽተይ ወለዶ ኣነ ደይኮንኩ እሶም ደቀይ ንኣሽቱ ምሳይ ዘለዉ መሳርሕቲ ይኹኑ ገለ ሰማእታትና ብስራሕ ይደበሱ ትብል ኩሉ ግዜ ይሓዝዋ። ከምዚ እንድሕር ኢልናዮም ከዓኒ እንታይ እዩ ኣብ ዘለውዎ ዮሃና ንብሎም ኣለና ማለት እዩ ነዞም ስዋኣትና። ስለዚ ሓደራ፣ ሓደራ። ኣሜን። ደጊምና ደጋጊምና ለምለመይ ብጣዕሚ ኢና ነመስግነኪ። ዓቢ ዝኾነ ምኽሪ ሂብክና። ኣብቲ ተድምዖ ስራሕ፣ ኣብ ሓደ ስራሕ ጥራሕ ዘይኮነስ ኣብቲ ተድምዖ ስራሕ ኣብቲ ዘለኻዮ ማለት እዩ። ንኽትዓቢ ኣፀቢቕካ ክትሰርሕ ነዳዲ ክትውስኽ ከም ዘለካ፣ ክትውስኽ ክትጎይ ከም ዘለካ፣ ናብ ዝለዓለ ደረጃ ክትስጉም ከም ዘለካ ኢኻ ክትመኽርና ጸኒሕካ እሞ፣ ኣብ ተግባር ከነውዕሎ ምዃንና በዚ ኣጋጣሚ እዚ ንሕና ከም መንእሰያት ኩላቶም ኣብዚ ዘለዉ ክንነግረኪ ንፈቱ ማለት እዩ። ንዓኻ ዕድመን ጥዕናን ኩሉ ግዜ ንበርልና፣ ክበርልና። ኣሜን። ብዙሕ ዝኾነ ኮመንታት ይመጽእ ከምቲ ኩሉ ግዜ ንገልጸልኪ ማለት እዩ። ኣንቶይ ከማን ኣብ መኪና ይገልጸልካ ነይረ። ኣብ ሳመር መጽየ ነይረ ኢላ ሓንቲ ጓል፣ ሽማ ኣይሓዝኩዎን ትኽክል፣ ብጣዕሚ ብዙሕ ስለ ዝኾነ እቲ ኮመንት። ኣብ ክረምቲ መጽየ ነይረ ንኣስመራ፣ ንለምለም ኣይፈልጣን እየ፣ ኣብ መንገዲ ረኺበያ። ሕጂ ምስ ተራኸብና በቃ ወይ ሓንቲ ትፈልጠኒ እንድያ ሰላም ኢላትኒ ስዒማትኒ፣ ኣዝያ በቃ ብፍሕሹው ዝኾነ ገጽ እያ ተቐቢላትኒ እሞ እዚኣ ኣብጽሑለይ ኢላትና ኣላ። ኦኬ። ኣብ ቅድሜኺ የብጽሓልኪ ኣለኹ። ኣንቶይ ንኣርየ የንብበሉ ነይረ። እዚኣ ግን ኣብ ኣፍኪ ይነግረኪ ኣለኹ ማለት እዩ። ጽቡቕ፣ ጽቡቕ። ብጣዕሚ መሳጢ ናይ ብሓቂ። እዋ። ተዓዘብቲ ከምቲ ዝተጠቕሰ ነቲ ታሪክ ናይዘን ጀጋኑ ዋዕሮታት ዝኾና ኣዴታት ኣምጺኦም ከምዚ ምግላጽኩም ናይ ብሓቂ ህድሞና ነባሪት ክትምስገኑ ይግብኣኩም ኢሎም ብዘይ ቀልዓለም። ናይ ብሓቂ ኩሉ ሰብ ከኣ በብዓቕሙ ከምቲ ዝጠቐስክዮ ነዚ ዕድላት ዝረኸበ ማለት እዩ። ኩሉ ነቲ ኣብነታዊ፣ ነቲ ብቐረባ ኣብ ጥቓኻ ዘሎ ከምዚ ጌርካ ክትገልጽ ጽቡቕ ነገር እዩ። ሕጂ ለምለመይ ከምዚ ገሊጽኪ ኣለኺ ማለት ብዙሓት ናይ ብዙሓት ኤርትራውያን ወኪልኪ ተዛሪብኪ ኣለኺ ማለት እዩ። ኣምባሳደር ከም ምዃንኪ መጠን ከምዚ ኢና ንብል ዘለና ማለት እዩ። ስለዚ እዚ ኩርዒ ርእይቶታት ካብ ኩሎም ተዓዘብቲ እንቋዕ ናትክን ኮና፣ እንቋዕ ኤርትራውያን ኮና እዩ ዘብል። ብዘይ ቀልዓለም ክብሪ ዝህበካ ተኸታታላይ ብዘይ ቀልዓለም ክምስገን እዩ ዝግብኦ። ናይ ብሓቂ። ኣብ ልዕሊ ስነ ጥበባውን ኣብ ልዕሊ እቶም ኣያታቱን ዘለዎ ክብሪ፣ ከምኡ ድማ ኣሕዋቱን ኣዴታቱን ዘለዎ ክብሪ መዳርግቲ ኣልቦ እዩ። የላ ሓፍተይ፣ ጽቡቕ። ኮመንታት እዩ ዝመጸና። ክቡራት ተኸታተልትና ብጣዕሚ ኢና ነመስግነኩም። ካብዚ ንላዕሊ ናትኩም ርእይቶ ንዓና ኣዝዩ ንስራሕና ሃናጺ እዩ እሞ ክንጽበየኩም ኢና። የቐንየልና ደጊምና ደጋጊምና። ርሑስ ሓድሽ ዓመትን በዓለ ልደትን ኣኣብ ዘለኹሞ። ኣሜን። የቐንየልና ለምለመይ፣ ንኹሎም እዞም መሳርሕተይ ድማ ኣዝየ ዘመስግኖም። ብፊት ዘሎ ካሜራማን ቀራጺ ሰኒቺ ሓወይ፣ ኣብ ማእከል ዘሎ ሶሎ፣ ሶሎቲ፣ ሰሌ ካሜራማን፣ ብየማን ዘሎ ድማ ቢንያም ቤንጆ፣ ኣካያዲ ስራሕ ካብ እግርና ከይተረፈ ንኹልኹም ደዊሉ ሰዓት ክንደይ ክመጽእ፣ ኣበይ ኣለኺ፣ እንታይ ኣሎ ኩነታት ልዕሊ ማንም ዝደክም ሙሴ ለኪያ፣ ትማሊ እውን ኮታ ኩሉ እቲ ናቱ ኣበርክቶ ገሊጽና ነርና። ስነ ጥበባዊ ሙሴ ለኪያ ናይ ኩሉ ንጥፈታት ተወካሊ፣ ህዱእ፣ ብዙሕ። ስለዚ ሙሴ ሓወይ ኣዚና ነመስግነካ። ከምኡ ድማ ንህድሞና ቲም ኮታ ብሓፈሻ ንኩሎም ነዚ መደብ እዚ ክውን ዝገበሩ ኣዚና ነመስግን። ለምለመይ እዛ ኩላ ሾው ብጠቓላላ ብኣኸ ትዛዘም ኣላ ማለት እታ ናይ መዕጸዊ ስነ ስርዓት ሲ ብባህር ኣዴና ለምለም ትዛዘም ኣላ። ዕርቃን ስነ ጥበበኛ። የቐንየልና። የቐንየለይ፣ የቐንየለይ፣ የቐንየለይ። ለምለመይ፣ የቐንየልና። የቐንየለይ፣ የቐንየለይ፣ የቐንየለይ። ክብረት ሃበልና። መዘከርታ ሓንቲ ስእሊ ደረቕ ስእሊ። የቐንየለይ እዞም ደቀይ። ዋይ፣ ኣንቲ ለምለመይ፣ ኣሰኪፍናኪ ኢና ደኣ። መዓስ መዓስ ክረኻኸብ ኩሉ፣ ዋይ። የቐንየልና። ክብረት ሃብኪ። እቲ ምርኻብ ልዕሊ ኩሉ ስለ ዝኾነ እምበር ኣይ ናይ ቀሪበ። ዋ፣ መሊኡ እምበር፣ ኩሉ መሊኡ እንሀለ። ፍትዋት ተኸታተልትና፣ ከምዚ ትርእዩና ዘለኹም፣ ለምለመይ ከይተደረርኩም ኣይትኸዱን ኢኹም ኢላትና፣ ኮፍ ኣቢላትና እያ ዘላ። የቐንየልና ለምለመይ። የቐንየልና። ኣረሽ። ሕራይ። የቐንየልና ለምለመይ፣ የቐንየልና። ናይዞም ሰራሕተኛታት ናይ ክስታይ ኢለ እያ እምበር መኣዲ እያ ቀሪባታ ነይራ። ግን ኩሎም ገሊኦም ኣብ ስራሕ፣ ገሊኦም ኣብ ንጥፈት ስለ ዘለዉ በበይኑ ከይንኸውን ብምባል እዩ። ለምለመይ ኣብ ዝሓለፈ ኣብ ዕጫ ዝነበረሉ እዋን ሕጂ ኣይርከበልኩምን እየ። ደሓር ምጹኒ ሓቃ እያ። 7:30 8 እንዳኣተኻ ረኣይ እስከ። ስለዚ ንሎሚ ተሰጋጊራ እታ ድራር በዚ መሰረት ከኣ ኣዚና ነመስግን ለምለመ፣ የቐንየልና። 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 ስለዘምሰኹም ከምዚ ዓይነት ምሸት ምግጣሙ ከዓ ኣዝየ ደመስግን። ክብረት ሃበልና ለምለመ። በሉ ካሜራማን መሳርሕቲ ንኺድ፣ ሰሌ፣ ቤንጆ፣ ሰኒቺ፣ ሰኒቺ። ንኺድ ንእቶ። ሞሲሳ፣ ሓወይ። ናባና። ንኺድ። ኩላትኩም ናባና ንዑ። ንያማ፣ ንኺድ። ንዓምሴላ። ርሑስ ሓድሽ ዓመት ንመላእ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻእን። ርሑስ ቅንያት በዓል ልደት ንኹሉ ኤርትራዊ ኮታ ብሓፈሻ ንጅግና ሓይልታት ምክልኻልና። በዚ ኣጋጣሚ እዚ፣ እዚ ዝነበረ መሳጢ ምሸት በዚ ተዛዚሙ ኣሎ። ኣዚና ነመስግን ቴዲ ሓወይ። ኣብ መወዳእታ ነመሓላልፎ መልእኽቲ እንድሕር ኣሎ፣ ብወገነይ ርሑስ ሓድሽ ዓመት ንኹሉ ህዝቢ ኤርትራ፣ ዓመተ ሰላም፣ ዓመተ ራህዋ፣ ዓመተ ብልጽግና ይግበረልና። ኣብ ዘለኹሞ ሰላምን ጥዕናን።